حصول سلام تنا دي سبا كابز مدبر استوديو اي تي بي بصحكم كبرات تكتاتلتي زي إهن مين كل جزء بالساعات نباخهم زبل مدبيو لما عنتون استفلاليو زعباتات حيزونا باخهم مسئلو كل جزء استفلاليو جايش نحزز مسئلو مع عنتون حدا جاشا حيز مسئلو جاشانا أي تطعم عردوميو أي تطعم عردوم أبال بيت مخري ودب سمرتيو استفلاليو حسابات نالعلنا كنعلل إهن مين كنباهالينا سنة مكتان لكم زمنا أنا جيتها شو علومي مسانا سنعو قاعد حن مسخا يغني لي نزيك على محتة فقدنيا قينكا بممساخا مو كمتهم انتن كوننا قدام مستر ابي احمد اب بايتو كلت حزبي ترخيبهم كاب ابالاتي بايتو نزتل على لهم حتوتات ملاش المبرين هيبهم يم تفلاي بغداي تግራይ اب غداي زوبا قرن افريقيا اب سلام صطتان كومون تفلاليو زعباتات العلومنا تفلاي مس تግራይ زتحاحز እና بحفشا دما تايل علوم اسكي كم مبقسم انتن كوننا صبوق اب زحلف زنبرنا باي توكلت حزبي اخيبا كاب توكلتي حزبي كاب عبالات بيت مخري حتوتات العالم نيرم توم حتوتات ما اخلهم زغورو نا ايثيوبيا حدنتن سلامن مرغعن ما اخل زغبره حزب تግራይ حزب بصحو زلو مكرات اب تግራይ زلو بسم حو حزن قاصقص يحغو جله اب تግራይ زفصمان زلو بدلاتن كينات زغورو زلو مدلوات ايثيوبيا نمفراس مسنا يدغنا يوصان حيلتات تصاميدو زغورو زلو زي حغاو منقسقاساتنا ملكيتهم بحفشا نا حزب تግራይ حز زلو خناتات كما يفتح زقل كاب لمعات تفليو كاب سلامن مرغعن كبيد حدغا غطيمو لذي ازي ما اخل زغبره كاب حاليتون زبغس كافتم اولات بيت مخري حتتات العالمي كافتم تلعب حتتات تبغيسوم قدامي مستر هاجرنا ايثيوبيا دكتور ابي احمد ون سفح مبرهرهن ملستاتن هيوم يوم بوانانت تي اب تግራይ ዘሎ عماص ጉጅለ بسم حواح زنقسقس اب تግራይ ዝፍጽሞ ዘሎ ልዕሊ ህዝቢ ትግራይ ዝፍጽሞ ዘሎ በደላት ግልጽ ዝገበረ ነቲ ህዝቢ ክበሃል ክሳብ ሕዚ ፌደራል መንግስቲ በቲ ጉጅለ ዝግበር ዝነበሩ ትንኮሳታት ወይ ከዓ ናይ ኩናት ምንቅስቃሳት ብትዕግስቲ ከም ዝሓለፎ ምንተ ናይቲ ህዝቢ ሰላም ክበሃል ምንተ ናይቲ ህዝቢ ምርግጋዕ ክበሃል ከም ዝኾነ مس شعبيان مس تግራይ ኣብ ኢትዮጵያ ዘሎ ዓመጽ ጉጅለታት ምስ ፋኖን ካልኦትን ኮይኑ ምስ ናይ ሱዳን አልቡርሃን መንግስቲ ኮይኑ ዝገብሮ ዘሎ ናይ ኩናት ጽሕተራ ስራሕቲ እውን ብግልጺ ዘብርህ እዩ ነይሩ እሱ ጥራሕ ዘይኮነስ ናይ ኢትዮጵያ ሓድነት ናይ ኢትዮጵያ ሉዓላዊነት ምኽባር ዝምልከት ዝሃብዎ መብርህ ኣሎ ብናይ መጽረብያ ብናይ بمصربي امسيلوم يمطربيا بوليتيكا زل كنقسقاس نريو لنا تحازي اللو بعلوتو تعنጨيت اللو حخلي زبحال تمتحازي تحخل اللو خاوتو مصربي تبلح مسارح اللو حصين سحلت اللو يا سو تጉጅለ تو تግራይ ዘሎ بسم حواح زنقسقاس ጉጅለ ንህዝቢ ትግራይን بحفشا ان ህዝቢ ኢትዮጵያ እናጎደአ ጸገም እናፈጠረ ናብ ዘይኮነ መንገዲ ይወስድ ከም ዘሎ ግልጽ ገይሮም سو دمر بك ترتلخا حدا سلام نغغر مييت سلاماوي زررب قدميا كم زوهاو حزون تجيله 50 عام مولو تقميتو حزون زعمنا حيل خم زي الله من انسى يكون مهر زي امن حيلي كساب زموت كسابنا بمقابر زورد بعلو دلايو جبار حدا خوين قصل زدلي او كينات نبر اب سلام كنبر زي الحيل مكانو قلت زجبر اي نيرو سو زي ن حزب تግራይ እውን ዓብይ ክብር ዝሃበ እዩ ባይዘው ተቀራርባ ግልጽ እዩ ነይሩ እዚ ከምዚ ሰብ ታይ ጽበ ነይሩ ገለገሊ ፍላይት ጉጅለ ከምዚ ንኩናት ከምዚ ዳለና ከምዚ ክንገብሮ ሚና ክንድምስሶ ሚና ገለ ክበሃል እሞ ይኸው ከምዚ በሃል ለ ተዋሂሉ ዝሰሙ ነቱ ርካሽ ፖለቲካውን ክትቀምሉ ተጸብዮም ነይሮም እዮም በቃ ሕድሕድ መድረኽ ይጽበዩ እዮም ሳቶም ፖለቲካ ክትቀምሉ ማለት እዩ ደሚርካ ትሪኦ ዘለኻ ንህዝቢ ትግራይ سلام كركب لمعات كركب اكلت كللات كتماتات زغبر زلو ناي كوريدور لمعات كركب زب تግራይውን كلن كتماتات ناي لمعات ناي معبالن تطقام كخون سلامو كركب اب تግራይ ግን نحافسو نغففو نقطقطو نا ጮወዩ نا رشنو كساب ናብ ሱዳን ናወሰዱ ኣብ ሱዳን ዘለውን ምስ አልቡርሃን ኮይኑ ምስ ሐመቲ ናገጠመ عدد عرر ناي محمد حمدان داغال زخو زلو تግራዋይ كاوزي ون حزا 43 زوسدو بحفشا تግራዋይ بتاريخو بتعمي كبيت زبحال كنتات زغطموهم زلو እዚ خازي حغاوي عالم لخاوي رعد فطرነት مخانون ግልጽ ዝተገበረሉ እዩ
بحفشات ناي بيت مخر كوناتات ኣብ ትግራይ ዘሎ ህዝቡ ብዛዕባ እዚ ፊድባክ ይህብ ብተፈላለየ መንገዲ ትገባር በዓሉ ብደንብ የዳሚፅዎ ብጣዕሚ ዝገርም ክብሪ እውን ዝሃበ እዩ ነዚ ጉጅለ እዚ ዘቃልዐ እዩ ምክንያቱ ጉጅለ በነዊሕ ጉዕዞ ናብ ኩናት ተፀጊዕ ዘሎ መንግስቲ ፌደራል ከዓ ብትዕግስቲ ብዙሕ ነገር ይሓልፍ ኣሎ ንዲፕሎማሲ ቅድሚያ ይህብ ኣሎ ንሰላም ቅድሚያ ይህብ ኣሎ ንንግግር ቅድሚያ ይህብ ኣሎ ነገር ግን በቲ ዝኣረገ ግዚኡ ዝሓለፉ ናይ ስሳታት ፖለቲካ ግን ንትግራይ ምምራሕ ይኹን ኣብ ናይ ኢትዮጵያ ፖለቲካ ምስትታፍ ይኹን ብኡ ለውጢ ከተምፅእ ምፍታን ግን ዘይከውን ምዃኑ ግልፂ ዝተገበረሉ እዩ ምሁራት ናይ ዩኒቨርስቲ ምሁራት ናይ መምሃራን ካልኦት ነበርቲ ከተማን ገጠርን ኣብ ትግራይ ዘሎ ነዚ ንግግር እዚ ብደንቢ እዩ ሰሚዕዎ ኣዳሚፅዎ እዩ ዝሃቦ ገብረ መልሲ ከዓ እንዳውም ብጣዕሚ ለስሊሱ ከምዚ ንሶም እንታይ ይጥቀምሉ ኣለዉ ትጉጅለ ፈሪሕና ሕዚ እውን ድርድር ይሓተና ኣሎ ይኸው ከምዚ ኢና በቃ ፍሪሕና ኢና ፌደራል መንግስቲ ናይ ቀዳማይ ሚኒስተር ንግግር ኮሪኢኹም ወሪኹም ናይ ፍርሒ ንግግር እዩ ዝብል ፕሮፓጋንዳ ክሰርሑ ፈቲኖም እቲ ህዝቢ ይተቐበሉን ንሰላም ቅድሚያ ምሃብ ናይ ኩናት መዘዝ ምፍላጥ ናይ ኩናት ጥፍኣት ተረዲእኻ ንኩናት ኣፅኒሕኻ ንሰላም ቅድሚያ ምሃብ ዓብዪ ትርጉም ከም ዘለዎ ግን ህዝቢ ተረዲእዎ እዩ ምስኡ ተሓይዙ ህዝቢ ዝብል በቃ ረዳ ኢና ንደሊ ዘለና ምስ ጉጅለ እዚ ክንነብር ኣይንኽእልን ሰላም ናሲኢና ኢና ዘለና ደቅና ካብ ጓጓናና ተወሰዱ ኣዴታት ኣብ ኣስፋልት ኣብ ፅርግያ ወፂአን ኡ እናበላ ደቂ ኣንስትዮ ኣስኡነን ካብ ገዝአን እናተመንጠሉ ናተቐጥቀጡ ገሊኦም ከዓ ክሃድሙ ናተቐተሉ መንገዲ ብዙ ከቢድ ፀገም ዝበፅሖ ዘሎ ምዃኑ እውን ቀዳማይ ሚኒስተር ወፍቲ ዘረብኦም ብግልፂ ኣቐሚጦም እዮም ሶ ህዝቢ ትግራይ ረሃዋ ክረክብ ሰላም ክረክብ ኣካል ኢትዮጵያ ኮይኑ ልምዓት እውን ናይቲ ልምዓት እውን ናይቲ ዝግበር ዘሎ ምንቅስቃስ እውን ተቋዳሳይ ክኸውን ግልፂ መልእኽቲ ዘሕለፉሉ እዩ ድሕሪኡ እውን መልእኽቲ ተፃሒፉ ነይሩ ብናይ ቀዳማይ ሚኒስተር ኦፊስ ግልፂ መልእኽቲ ናይ ሰላም ፃውዒት ዝብል ማለት እዩ ህዝቢ ትግራይ ብሰንኪ ጉጅለ ኣብ መከራ ኣብ ፀገም ከም ዘሎ ህዝቢ ትግራይ ኩሩዕ ኢትዮጵያዊ ምዃኑ መንግስቲ ፌደራል ንህዝቢ ትግራይ ጉድኣት ከይኸውን ክብል ነቲ ሰላም ክሳብ ሕዚ ክቕፅል ገይርዎ እዩ እቲ ጉጅለ ግን ናፃሕተረ ንፌደራል መንግስቲ ምስ ጉጅለታት ናይ ካልኦት ናይ ፌደራል መንግስቲ ብሓይሊ ከውርዱ ምስ ደልዩ ሓይልታት ንኣብነት ፋኖ ኣሎ ካልኦት ኣለዎ ኩለን ክልላት ዘለዎ ዓመፅቲ ሓይልታት ኮይኑ ምስ ሻዕብያ ኮይኑ ምስ ሱዳን ኮይኑ ምስ ግብፂ ኮይኑ ዝገብሮ ዘሎ ምንቅስቃስ መጥፋኣይ ምዃኑ ህዝቢ ትግራይ ግን ነቲ ሰላም ይደልዮ ምዃኑ ክቃለስ እውን ግልፂ ፃውዒት ዝገበረ እዩ እዚ እውን ያው ዓብዪ ነቲ ህዝቢ ክብሪ እዩ ኢልካ ምውሳድ ይከኣል እዩ ኦኬ ሕዚ እቲ ናይ ብፍላይ እዚ ኣርሚ ሰብዓንቶም ካልኦት ዝጠቐስካዮምን ናብ ሱዳን ወሲድካ ኣብኡ ንክቃለሱ ኣብ መሬት ሱዳን ክቃለሱ ምግባር ከምዚ ናይ ሩስያ ዋግነር ግሩፕ ዝበሃል እዚ ዕሱብ ተዓሲቡ ናብ ዝኾነ ዓዲ ተኸፊልዎ ከይዱ ዝቃለስ ንኸምኡ ተባሂሉ ዝተቃለሰ ናይ ሩስያ መንግስቲ ዘይመርሖ ማለት እዩ ማለት ናይ ባዕሉ ዝኾነ ግሩፕስ በቃ ዝኾነ ትካል ኣቋቂሙ ዝኾነ ሰብ እናሰልጠነ ይሸይጥ ማለት እዩ ናብ ዝኾነ ሃገራት ከምኡ ድዮም ይሸጥዎም ኣለዉ ወይስ ብትክክል ንረብሓ ትግራይ ዝጠቅም ድዩ ኮይኑ እንታይ እዩ ዕላምኦም እቲ ናቶም ፋይናል ክረኽብዎ ዝኽእሉ ካብቶም መናእሰይ ኣብ ሱዳን ወሲድካ ናይ መሬት ሱዳን ምስ ናይ ሱዳን ናይ ውግእ ሕድሕድ ወሲድካ ዋጊእኻሲ ኣብኡ ዝሃልቁ መናእሰይስ ምእንቲ ምንታይ ተባሂሉ እንታይ እዩ ፍሬኦም ሕዚ ሶም እንታይ እዩ ዕላምኦም እቲ ህዝቢ ከንዚ ከመይ እዩ ዝርድኦ ብፍላይ ደቁ ዝኸድዎ ማለት እዩ ባይዘወይ እቲ ህዝቢ ሕዚ ብደንቢ እዩ ዝርድኦ ዘሎ ሕዚ ኣርሚ ሰብዓ ክበሃል ከሎ ኣብቲ ኩናት ግዜ ዝተጣየሸ እዩ ነይሩ ድሕሪ ዕሉ ፕሪቶርያ ኣርሚ ሰብዓ እውን ከም ኣብ ትግራይ ዝነበሩ ናይ ቲዲኤፍ ዝበሃሉ ሓይልታት ዕጥቁ ከውርድ ዲዲኣር ክፍፀመሉ ናብ ሰላማዊ ናብርኡ ከኣቲ ናብ ናይ ፀጥታ መሓወር ናይቲ ክልል ከኣቲ ዝግብኦ ከኣቲ እዩ ዝግብኦ ነይሩ ነገር ግን ከይፈርስ ኣፅኒሖም እዮም ምክንያቱ ኩናት ተሊሞም ማለት ንቐፃለስ ኩናት ክህሊ ይኽእል ኢሎም ተሊሞም ዕጥቂ ከየውርድ ናብ ትግራይ ከይኣቲ ሰላም ከይኸውን ተመዛበልቲ ከይምለሱ ብስርዓት እዮም ሰሪሖም ኣሎ ባይዘወይ እሱ ከይኣክል ኣርሚ 13 ዝበሃል ኣብ ትግራይ ዝነበረ ሓንቲ ኣርሚ ምልእቲ ብኤርትራ ገይሮም ናብ ሱዳን እትዮም እዮም ኣብ ሸረሪና ኣዋጊኦም እዮም ወሲዶም ናብ ኣሶሳ ኣከባቢ ወሲዶም ብናይ ሱዳን ኩምሩክ ዝበሃል ከባቢ ወሲዶም ኣዋጊኦም እዮም ኣብኡ ዘለዉ ሰባት ይድውሉና እዮም ብስሩ ሓደ ሰብ ይተርፍ ኢሎም ጠቕላላ ዝኸደ መንእሰይ ኣብኡ ይዘረግፍ ዘሎ ድሮናት ይዝጥቀም ናይ ሓመቲ ዕጡቕ በቃ ክልተ ሰለስተ ሰብ ኮይንካ ተኸድካ እውን ወይካ ትረግፍ ኢሎም ብዕድለኛ ዝኾነ ጥራሕ ዝተርፍ ዘሎ ስለዚ ተዋና ዕላማ ኣርሚ ሰብዓ ይኹን ሕዚ እውን ኣርሚ 13 ወሲዶማ ዘለዉ ካልኦት እውን ላሰልጠኑ ዝነበሩ ካብ ማእኸላይ ዞባ ኣብ ማይ ቅነጠል ከባቢ ናሰልጠኑ ዝነበሩ መናእሰይ ተገፊፎም ዝሰልጠኑ ወሲዶሞም ኣለዉ ኣብ ሱዳን ኮይኖም ይድውሉና ኣለዉ ሕዚ ገሊኦም ናብ ሕመራ ከባቢ ዝኣተው ኣለዉ ገሊኦም ብመተማ ገይሮም ብጎንደር ዝኣተው ኣለዉ ገሊኦም ብናይ ኣሶሳ ብኩምሩክ ዝወሰድዎም ከዓ ገይሮም ናብ ኣሶሳ ኣትዮም ንዓዶም ዝኣተው ኣለዉ ገሊኦም ናብ ሱዳን ውሽጢ ኣትዮም ዝጠፍኡ ኣለዉ ስለዚ እቲ መንእሰይ ካብ ዓዱ ኣውፅኦም
نربحهم كله نقد بقصال نتون ناتاتهم تواقع حيلي ناشفتنت حيل غيرهم نسوم ناي اتوت منچق كورو مالت ناي اتوت فلفل كورو مغنياتهم ناي البرهان منغستي دولار يكفلوم ارم سبعه خواقع تلو مس البرهان كوينس انصار محمد حمدان داغالو خواقع خلو مجمريا نحد حدهم 300 دولار يزخفلوم نير نتوم تقادلتي نتوم قالت كاب 11 10 دولار يكفلوم نتوم عززتي حسبهم زي بيزنس وي مالتي دحرت هاجرهم تغنزب انتان العالم كتقبلوا 300 دولار قديفهم 50 دولار يخفلوهم نيرو نتوم تقادلتي 50 دولار ناتخفلو هيوتو بكنتو اب مريت السودان يخفل مالتي نربح تግራይ يكون እንደውም ንትግራይማ ቋሚ ጽሊ ቋሚ ዝኾነ ቂሚዮም ተኽልሉ ዘሎ ንትግራይ ቋሚ ዝኾነ ክፍኣት ዝትከል ዘሎ ምክንያቱ ናይ መሐመድ ሐምዳን ዳጋሎ ማሕወር ባዕሉቱ ጀነራል በተደጋጋሚ ህወሓት ይወገን ለና ያለ መግለጽ ውጽኢ ሕነ ክፈዲና ያለ በተደጋጋሚ መግለጽ ውጽኢ ስለዚህ ጽልእዮም ዝስሩትልና ዘለው ንትግራዋይስ ከቢድ ጽልእዮም ዝስሩትሉ ዘለው ንሳቶም ዶላር ይክውሉ ንሳቶም ገዛ ይገዘው መኪና ኣለዎም ተሞ ዘለው ጀነራላት ገዛ ኣለዎም ክልተ ሰለስተ ገዛ ኣለዎም ኣብ ኡጋንዳ ቢዝነስ ኣለዎም ከፊቶም ይሰርሑ ደቆም ኣብ ዘይድ ሳለው ገንዘብና ሰደዱ መኪና ይገዙ ገዛ ይገዙ ኣሎ ናው መንቀሳቀሲኦም መኪና በብግዚኦም ዝቀያየሩ ናብ ኣሜሪካ ገንዘብና ሰደዱ ገዛ ይገዙ ቶም ጀነራላት ተውዘሉ ቶም ዓዘዝቲ ተወደድኻ ግን በ50 ዶላር ይመውት 50 ዶላር እውን ሕጠጠው ኢላ የለን ይክፈል ስለዚህ 43 እውን ከይዳ ዘላ ቶም ተገፊፎም ላሰልጠኑ ኖሩን ጽዕኖም ወሲዶም ዘለው ንረብሓ ትግራይ ዘይኮነ ምን አልብርሃን ደግፍካ ኣውኡ ቋሚ ናይ ሽፍትነት ማእኸል ንምግባር ሱዳን ምክንያቱ ኣብ ትግራይ ኮይኖም ኩናት ወሊዖም ከም ዘይዕወት ይፈልጥዎ እዮም ከም ዝሰዓር ይፈልጥዎ እዮም ስለዚህ ከይዶም መፀግዒ ክኾኖም ምእንታን ሓላዊኦም ክኾኖም ናታቶም ጋርድ ክኸውን ናታቶም ዋርድያ ክኸውን እዮም ሰድዎ ዘለው ድሓር ኣብኡ መንግስቲ ክተኽሉ ኣብ ደገ መንግስቲ ኣለና ክብሉ ማለት ጋቨርንመንት ኢን ኤግዛይል ዝበሃል ክህልዮም ሚድያታት ኣብኡ ክተኽሉ ኣብ ሱዳን ማለት እዩ ቴሌቪዥን ትግራይን ድምፂ ወያነን ኣብኡ ክተኽሉ እውን ስቱድዮ ማዕራር ኣለዎ ሕዚ ሱዳን ኣብ ካርቱም ኣብ ሓደ ቦታታት ናይ ስቱድዮ ማተርያላት ካሜራታት ግዝኢታት ይፍጽሙ ኣለዎ ሓደ መሳርሒ እውን ካብዚ ይሰደድዎ ኣሎ ጋዜጠኛታት እውን መልሚሎም ኣሎ ኣብ ሱዳን ኮይኑ ነቲ ኩናት ማለት ክተት ናባለ ከዋግእ ማለት እዩ ስለዚ ስዊድካ ድምር ቤካ ትሪኦ ተለኻ እዞም ሰባት እዚኣቶም ብኩናቱን ከም ዘይዕወቱ ፈሊጦም ኣሎ ብፖለቲካውን ከም ዝወደቁ ፈሊጦም ኣሎ ብዲፕሎማሲ ከም ዝወደቁ ፈሊጦም ኣሎ ኩሉ ዓለም ተዓዚቦም ኣሎ ኣዴታት ወፅአን ኣብ ፅርግያ ነቲ ዝገብርዎ ዘሎ ግፍዒ ኣቃሊዐን ብእምኒ ደብርየን ቆልዓ ሓዚላ ቆልዓ ሓቂፋ ብእምኒ ነቶም ገፈፍቲ ናወቕዐት ተረኣያ ዓለም ርእይዎ በቃ ተቃሊዑ ማለት ስለዚ ተወሲዶሞ ዘለው 43 ይኹን ኣብኡ ዘሎ 47 ተገፊፎም ዝኸዱ እውን ብከንቱ ህይወቶም ይጠፍኡ ኣለዉ ሞት ጥራሕ ዝፅበዮም መምለጡ እውን የብሎም ስለዚ ናታቶም ሓለውቲ ክኾኑ ንኣልብርሃን ድሒንካ ኢና ክንድሕን ንኽእል ኢሎም ወሲኖም እዮም ባይዘወይ ስለዚ ናብ ሱዳን ወሲድና ንኣልብርሃን ድሒና ንሓመድቲ ወቂዕና ድሓር ሱዳን ኣልብርሃን ምስ ተቆፃፀራ ተመሊስና ንኢትዮጵያ ክንወጋእ ኢና ብሑመራ ብሸረሪና ገይሮም ብመተማ ናብ ጎጃም ገጽ ብልየ ብናይ ኣሶሳ ዘሎ ጌርካ ናብ ወለጋ ንምእታው በዚ እውን ብሶማሊላንድ ናብ ሶማሊያ ኣቲኻ ምስ አልሸባብ ተራኺብካ ጠቕላላ ንኢትዮጵያ በቲን ናይ ምሽባር ናይ ምርዓድ ስራሕ እዮም ሰርሑ ዘለዉ እዚ ዓለም ፈሊጥዎ እዩ የንቀሳቐስኩም ዘለዉ ተፈሊጦም እዮም ኣብ መንገዲ እንታይ ከም ዝወፅሖም እቶም 43 እውን ያው ንፈልጦ ኢና ምስ ከዱ እውን እንታይ ከም ዝወፅሖም ንፈልጥ ኢና ኣብኡ ይድውሉልና ኣለዉ እዮም ስለዚ ንረብሓ ትግራይ ሓንቲ % ዘይትውስኽ ግን ኣብ ልዕሊ ድሕንነትን ሰላምን ቀጻልነትን ትግራይ ግን ሓደጋ ዝውስኽ ምንቅስቃስ እዩ ማለት እዩ ኦኬ ዓለም ፈሊጥዎ እዩ ምስ በልካስ ናይ ኣብ ቀረባ ግዜ ናይ ኣሜሪካ ኮንግረስ ታዩ ኣውፅኢ ዘሎ ማለት ዝኾነ ሊስት ኣውፅእ ኣሎ ኣብቲ ሊስት ውስጥ ደግሞ ኣርሚ 70 ካቲትዎ ኣሎ ኣብቲ ናይ ሱዳን ሕድሕድ ኩናት ኣትዮም ራዕዲ ይፈጥሩ ካብ ዘለው ኢሉና ሓደ እንታይ ማለት እዩ ብስሩት ምውፅኡ እንታይ ዓይነት ሳዕቤን ክሒዙ ክመፅእ ይኽእል እቶም ናይ ኣባላት ሴኔት ናይ ዲሞክራትን ናይ ሪፐብሊካንን ኮይኖም ብሓባር ዘውፅዎ ናይ ሓደ ዓብይ ሰነድ እዩ ሰነድ ማእኸሉ ኣብ ሱዳን ዘሎ ሰላም ከይህሊ ወይ ከዓ ምርጋዕ ከይህሊ ዝፃወት ዘሎ ኣካላት ወይ ዕጡቃት መንግስታዊ ዘይኮኑ ዕጡቃት ኣመልኪቱ ዝወፀ እዩ ብጣዕሚ ብዙሓት ዕጡቃት እዮም ተገሊፆም ብጣዕሚ ብዙሓት ኣካላት እዮም ተጠቂሶም ልዕሊ 22 ገለ ዝኾኑ ብዋናነት ንዓና ዝምልከት እቲ ናይ ኣርሚ 70 ሓደ ብግልፂ ብሽሙ ኣርሚ 70 ኢሎም ፀዊዖምዎ ስለዚ ኣርሚ 70 ኣብ ናይ ሱዳን ሰላም ኣብ ምሕማስ ኢዱ እትዩ ይሰርሕ ከም ዘሎ ወይ ከዓ ናይ ሱዳን ሰላም ዘሎ ሁከት ክቕፅል ይገብር ኣሎ ወይ ከዓ ሰላም ከይመፅእ ይሰርሕ ኣሎ ምስ ሓደ ወጊኑ ነቲ ሓደ ይዋጋእ ከም ዘሎ ግልፂ ዝገበረ እዩ
TDF እውን ተጠቂሱ ኣሎ ምክንያቱ 43 ወሲዶም ኣለዉ ግልጽ እዩ ሰብ ናረአዮም ሳተላይት ናረአየቶም ብድሮን ናተቀረጹ ናተረአ ዓለም ናረአዩ ማለት ምንም ዝሕባእ ዘይብሉ በአንደርግራውንድ ይኾኑ ወሲዶም ኣብኡ ኮይኖም ናደውሉ ኣብኡ ኮይኖም ናጽሓፉ ተገፊፎም ዝሰልጠኑ ወሲዶም ኣሎ ስለዚ ብሓፈሻ ኣርሚ 70 ዝበሃል ካብኡ ከዓ TDF ዝበሃል እውን ክይሳተፍ ከም ዘሎ እዚ ዝገብሩ ኣካላት ዝቐጽዕ ወይ ከዓ ጽዑንቶ ዝፈጥር ካብዙ ተግባሮም ጠጠው ከብል ዝኽእል ዓይነት እዩ እዚ ካብቱ ናይ ቪዛ ሪስትሪክሽን ካብቱ ናይ ቪዛ እገዳ ሓሊፉ ድሕሪኡ መግለፂ ዝሃበዎ ኣሎ እዚ ከዓ ካሊእ ስቴፕ ይባይዙ ካብዚ ክቅፅል ይኽእል እዩ ብዝሓለፈ እውን ኣብ ዝኾነ ሚድያ ተዛሪበ እዩ ነይሩ ኣሜሪካውያን ስቴፓት ኣለዎም ዝኸድዎ ሓደ ስቴፕ ምስ ኸዱ ድሕሪኡ ይኸዱ እዮም ናብ ትግራይ ክኸዱ ናብ መቐለ ኸይዶም ናይ ኣሜሪካ ኤምባሲ ኣብ ኣዲስ ኣበባ ዘሎ ቆፅሮ ሒዞም ኣይ ንሕና ኢና መንግስቲ ግዜያዊ ምሕዳር ዝበሃል ኣይንፈልጥን ጀነራል ታደሰ ይትረኸቦን በቃ ንሕና ኢና ኩሉ መንግስቲ ንሕና ኢና ሰራዊት ንሕና ኢና ንዓና ክትረክብ ዓይነት ግዜያዊ ምሕዳር ዝበሃል ብፕሪቶሪያ ዝተጣየሸ ውዕል ፕሪቶሪያ ኣሎ ኢልና ኢና ንሰርሕ ዘለና እምበር ድሕሪ ውዕል ፕሪቶሪያ ፍሪስኩም እንታይ ኣለና ምስ መን ክንዘራረብ ዓለም ዝፈልጦ ኣሜሪካውያን ዋጋ ዝኸፈልሉ ጋራንቲ ዝኾኑሉ ነቲ ውዕል ንክቕፅልስ ሓደ ከም ሓለውቲ ከም ብደገ ኮይኖም ዝሕሉ ኮይኖም ዝኾኑሉ ሕብረት ኣውሮፓ ዝተሳተፈሉ ማይ ካመር ተረኺቦም እዮም በኣካል ኣይትንከፍቱ ውዕሊ በዓል ኣፍሪካ ሕብረት ከዓ ብዋናነት በዓል ዋና ኮይኑ ዝሰርሐሉ መዓት ዋጋ ዝተኸፈሎ በዞም ሽፋት እዚኦም ብቐሊሉ ክፈርስን ሰላም ክሕመስን ኣብ ቀርኒ ኣፍሪካ ከዓ ኣብዚ ናይ ቀይሕ ባሕሪ መስመር ዘሎ ናይ ቀርኒ ኣፍሪካ ፖለቲካ ኣብኡ ዘሎ ጂኦፖለቲክስ ምስ ናይ ኣሜሪካ ናሽናል ኢንተረስት ዝፃባዕ ሪጅናል ዋር ክውላዕ ዝገብር ኣፍቲ ነፍቲን ኩናት ወሊዕካ ዘይምርጋዕ ክህሊ ንዘለዉ ቴሮሪስታት ንኣልሸባብ ንISIS ንሙስሊም ብራዘርሁድ ካልኦትን ዘለዉ ስፖይለር ፍት ከባቢ ንዓታቶም ብዝምቹ መንገዲ ይንቀሳቀሱ ከም ዘለዉ ሙሉእ ምፅራይ ገይሮም ሙሉእ ሓበሬታ ኣለዎ እዚ ስለ ዘለዎም ቶም ናይ ሴኔት ኣባላት ሓደ ዶኩመንት ተዳልዮም እዚ ቀሪቡ ጸዲቁ ናብ ስጉምቲ ክኸይድ ንሕና ስጉምቲ ዝኸይድ ኮይኑ ኣሜሪካውያን ስፔሻል ዴዚግኔትድ ቴሮሪስት ግሩፕ ኢሎም ድሕሪ ወሲኖሞ ልክዕ ከምዚ ሙስሊም ብራዘርሁድ ዝበሃል ሱዳን ሕቲ ይበዓሉ ያ ተኾይኑ እንታይ እዮም ዝገብሩ ኣሜሪካውያን ኣብቲ ከባቢ ዘሎ ሰላም ዝሕምስ ምርጋዕ ከይል ዝገብር ሰላማዊ ንግዲ ሰላማዊ ምንቅስቃስ ከይል ዝገብር ሓይሊ ወታደራዊ ስጉምቱን ይወስዱ እዮም ስለዚ እዚ ናብ እንታይ ክኸይድ ይኽእል ፋይናሊ ክሳብ ክንድኡ ክኸዱ ይኽእሉ እዮም ኣሜሪካውያን ድሕሪ ተወሲኑ እዚ ኣብ ሴኔት ቀሪቡ ኣብ ኮንግረስ እውን ቀሪቡ ድሕሪ ፀዲቑ ኮይኑ ድሕሪ ፕሬዚደንት ኢንዶርስ ገይርዎ ናብ ተግባር ተተዋሂዱ ኮይኑ ብጣዕሚ ሓደገኛ እዩ ሶታይ ማለት እዚ ኣብ ሱዳን ዝኸዱ ኣርሚ 70 43 ከይዶም ብሎ ካልኦት እውን ኣሰሊፎም ኣለዉ ክኸዱ 47 45 42 35 ዝበሃላ እውን ክኸዳ ድሉዋት እየን ዘሎ ሕዚ ስለ ዝፀገሞም እዩ ኩነታት ኣፅኒሖም ዘሎ እቶም ጀነራላት እቶም ኣብኡ ዘለዉ ኣዘዝቲ ዶላራት እናተቐበሉ ገዝኦም እናሰርሑ መኪና እናገዝኡ ኣብ ኡጋንዳ ኣብ ሩዋንዳ ኣብ ኣሜሪካ ኣብ ካልኦት ዓድታት ኣብ ዱባይ ገዛ እናገዝኡ ንግዲ እናሳለጡ ኣብ ኣዲስ ኣበባ እውን ተይቀረ ንደቆም እናሰደዱ ንቤተሰብ እናሰደዱ ገንዘብ ናንቀሳቀሱ ገዛን መኪና እናገዝኡ ንሶም ኣብዚ ናብራ ኣብዚ ኣለዉ ድሮን ኣይትረኽቦምን ጥይት ኣይረኽቦምን ስለዚ ንባዕሎም ይነብሩ ተወድድኻ ግን ክመውት ማለት እዩ ስለዚ ሕዚ እውን ኣብ ኣርሚ 70 ዘለዉ ይኹኑ ኣብ 43 ዘለዉ ገና እውን ዘይከዱ ናይ ዓለም ማሕበረሰብ እንታይ እዩ ዝገብር ዘሎ ስለዚ ፈጣሪ ራዕዲ ቴሮሪስት ምስ ዝበሃል ጉጅለ ይስለፉ ከም ዘለዉ ክፈልጡ ኣለዎ ገና ዘይከዱ እውን እዚኣ ፈሊጦም ከለዉ ስለዚ ዝተረፍ ህይወት የለን ንትግራይ ረብሓ ኣይኮነ እዚ ነገር ዝጉጅለ ናይ መወዳእታ ተስፋ ስለ ዝቆረፀ ኣብ መወዳእታ ንኦም ሓለውቲ ዝኾኑ ከምዞም ናይ ኣሸበርቲ መራሕቲ ኣብ ጎኖም መሰሊፎም ሓደርቲ ጎመድቲ ሰባት ዕጡቃት ዘሰልፉ ከምኡ ዓይነት ጨካናት ሰባት እዮም ዘሰልፉ ዘለዉ እቲ TDF እኮ ሕዚ እኮ ጨካን ገይሮም እኮ እዮም ኣፉ ሸፊኑ ከም ኣልሸባብ ሰባት ዝቅጥቅጥ ዘሎ ዝገፍፍ ዘሎ ዝቀጥል ዘሎ እኮ እንታይ ማለት እዩ ብጣዕሚ ጨካን እዮም ዝገብሮ ዘሎ ባይዘወይ እቲ ደረጃ ናይቲ ተጋዳላይነት ስምዒቱ ዝነበረ ህዝባውነቱ ወፂኡ እኮ ናብ ፈጣሪ ራዕድነት ተቐይሩ እኮ እዩ ንምንታይ ይሽፍን ዘሎ ሸፊንካ ቅተል እናተባሃለ ሸፊንካ ተኩስ እናተባሃለ ሸፊንካ ሰባት ግፈፍ እናተባሃለ ዝገፍፍ ተኮይኑ እኮ እዚ ሰብ እኮ ብስሩ ትግራዋይነቱ ረሲዕዎ ኣሎ ሰብኣውነቱ ረሲዕዎ ኣሎ ናብ ናትሳቶም ዝደልይዎ ጭካነ ኣትዩሎ ማለት እዩ ስለዚ መሊእኻ ናብ ከምዚ ዓይነት ጭካነን ጥፋትን ከይኣተኻ ኣብ ትግራይ ዘሎ ተጋደልቲ ይኹኑ ካብ ትግራይ ወፃ ዘሎ ኣርሚ 70 43 ቀልጢፎም ብዝምቾም መንገዲ ክወፁ ኣለዎም ምክንያቱ ድሕሪ ሰሙን እንታይ ክፍጠር ክእል ይፍለጥ ድሕሪ ሰሙን ኣሜሪካውያን እንታይ እዮም ክገብሩ ዝኽእሉ ኣውሮፓውያን እንታይ እዮም ክገብሩ ዝኽእሉ ካልኦት ዓድታት እውን እንታይ እዮም ክገብራ ዝኽእላ ቱ ኣብ ቀርኒ ኣፍሪካ ከባቢ ዘሎ ጂኦፖለቲክስ ዝሕልዋ ዓበይቲ ዓድታት
ناوكالي درجة خساقة راس لازم مالتي حجتي بيتسب في الله ولدي بعلم تمنا أسي أبوش تعد نوص عن زركبو إلي التجارو مالت ود حاو بخاود حتى إنه خاود جلنا بيتسب مالت انتخادو سؤال دو يزرو زلو كترفلو زخل ميلا ويزخنا سيستم يبلون كاو أوصيو خفتي ناي ناتوم ما أثرت أوصيسي أب خلق خباب سلام زنبرلو حزي ما عليها زي بقولوا منا أسي كاب مقالنا دسوا يمصون ريهم على الناس زي بعلو حدا مفنقال كوينو جن أتليست هيوتهم كاب سونو تفناقيلهم هيوتهم تقنيهم يتزحشنا صوتي اللي تخبع علوها أنت أيو سرح زلوا أبزق دايزي بفلاي عم منكح عم مفلات حدتهم منا أسي حزتين أولهم زوستو مريت كنا ملسلكم هنا معراب تجريس لستو سدنا مريتنا خنا ملسينا نقول خد زلنا يمزلوهم جن حدا معلتي بزعبا بزي بإيروب كبابي ወይ በዚ በባድ መخባቢ ኤርትራ ብዛዕባ ዝወሰዶ ተዛሪቦም አይፈልጡን መቼም ምዕራብ ትግራይ ዝብልዎ ንሶም ኣብ ውሽጢ ኢትዮጵያ ዝነብር መሬት እዩ ቶም ኔቲቭ ተቐመጡ ክሳብ ሕዚ ኣብኡ ዝነብሩሉ ናይ ባዕሎም ምሕዳር ሰሪቶም ዝቕመጡሉ እዩ ተመሊስ ቶም ተፈናቀልቲ ይመለሱ ክባል ከሎ መንግስቲ ይመለሱ ክብል ከሎ ኖ ውድብ ተዘይድሒና ይንምለስን ኢሎም ከም ትሕጃ ሒዞም ኣለው ስለዚህ ተመነሰይ ባዕሉ እዚ አይሩድ እንዲ መሬት ተዝኾን ድሌቶም ንምንታይ ኤርትራ ዝወሰደው እንደው ካብ ኢትዮጵያ ዝወፀ መሬት ማለት እዩ ውሽጢ ኢትዮጵያ ዘለዱ ይዘጭንቀካ ወይስ ካብ ኢትዮጵያ ዝወፀ መሬት እዩ ከጭንቅ ዝግበኦ ነይሩና ሓፈሻዊ ትኢሊ ታዩ ዝሓስብ ዘሎ ተመናሰይ ከዚ ናፈለጡ ደም ጾ ኢሎም ከደሉ ከም ከፍቲ እናተሸጡ ንሱዳን ያ ሕዝታ መስልካ ትጉጅለ በሰለስተ መንገዲ ይዝጓዓስ ሓደ ኣፍቱናቱ ረብሓ ዝተሰለፉ إلي تيخونو بعدما بزي قدس من سيخون عبي يخون ما أخلا يخون أفتناي تقول روح تسلف حيلو له تربح حي لازم نجناي جدا ناي تقول أزازنا تقبله كي تعززونا سرح زغيد إلي تيخون حيلو له زي بك عبرنا أسرع الفا قداي كم عتهم تكاني كم عتهم عرماني أيو زاس واي تم شوفينهم أفهم سوز عمص زلوا قتلوا زلوا زعفون زلوا كو عبيت كوخي مسلكا ما ناس كلهم زيهم تاعهم توم تكاناتهم توم مسؤوم تصلف سلازي زي حاجه افتو اللي تم حوار ميديا خونا بتفلال ميديا تصلفوا خا برب حالت اساسرو بعلامه زمساسولو سلازي تم او تمسا علامه زلو ناي قدم مسؤوم كوينو قالسي تبز حق نزيهم وحداتهم تبز حق يقالسو زلو بايزوي كاو تግራይ ወፃ ዘሎ ይኹን ኣብ ትግራይ ኮይኑ ይቃለሰም ዘሎ ኣብ ኣውሮፓ ኣሜሪካ ኮይኑ ሰልፍ ዝወፁ ከለው ኣብ አዲስ አበባ ኮይኑ ከአዲስ አበባ ወፃ ዘሎ አካላት ክላት ኮይኑ ኣብ መቐለ ኮይኑ ይቋወም ከሉ ማሕበራዊ ሚድያ ኮይኑ ረሃና ናይ ቲክቶክ ብጣዕሚ ዓቢ ካምፔን ነይሩ ጠጠው ይበል ግፋ ኩናት ደው ይበል ህዝቢ ትግራይ ያኣኽሎ ይኾነ ዝብል ደርፍታት ናይ ሙሉ ብርሃን ዋር ዝበሃል ይኾነ ዝብል ደርፊ ናይ ካልኦት ናይ ንጎይቶም ዝበሃሉ ንዓረር የተፈጠርና ዝብል ደርፍታት ካልእ እውን ናይ ዘመን ዓለም ሰገድ ደርፍታት ናይ ካልኦት እውን ናምፁ كبيد زخانة كامبين نيرو بتاع فلتا زخانو إنفلونشال زخانو تيكتوكرات يوتيوبرات فيسبوكرات يقال سلو كويناتي أكل زبل نحن إثيوبيا يعني إثيوبيا ربحنا زبل نشعبيا أي نشيء نشعبيا كوينا إثيوبيا أي نفرسن زبل كامبيني سلام يزبل نزلنا ذا اليوم بخالي من قدي سوق لزز بخاني زفرح مالتي ناتو تمقتلتي ريال له تمعفاني ريال له حنت جزء متزارب كه تايمس باباساتكو قفا دو يبال تحز زلو أو ناتنا يزبهالو ناي أقسم زلو باباسكو تايم غيرهم قفا دو يبل قفا سمعت له خص درج استملاسه مسيلني سرعات كل خمسة عشر ملكتي زر إلهم بقلت دواسيهم قالت حدا قمصون تزاريهم أما قال حدا بيتكشان زقلقلو حدا ممهر تعمر زبهالو تزاريهم قالت هون تزاريهم انتايم غيرهم بقرت مالي توم باباسات أقسم رفت من مرة بسناكو بتيجي يوم توكيسهم فتنا قتلت فتينهم له سلازي ما قتلت له معفان له متفاعل سلازي له فريح سوق زبل له زي سايلنت ماجوريتي زبحال سوق يلو نصبه لو تيجي نصبه زلو نعم يكون نصبه زلو مع زي فيدرال زبصحلنا مع زي يو تي بي اف زبصحلنا مع زي حران وصنا بله زصبح حيل له اتنا بسودان كوسدو خلو زخيد زلو مزحتي طفي بايزوي قالوا يخم زولكا ويز امنوا له بقى معرب تግራይ كملسلكا انا لهم بسودان وسيدهم بشرينا واقيهم بمتما واقيهم مو مسفانو خوينهم تشاريخهم مو مسشعبيا خوينهم نزي ساتم زلو زلو زي يقبل حلتات يمزاتن بايزوي بقى انا وعلم ناي غباتاي ناي تسفاف حنت علامه زلوهم يوم ناي وعلم ايثيوبيا ناي مفراس علامه زلوهم حلتات يمزيم مزيوم كوينهم معرب تግራይ نمرز معرب تግራይ بكينا تيملسن حزب امينلو ناي حزب روحه ما اخذ زغبر سلاماون بوليتيكاون قالسي غيركا طرح بسلامه منقدي تمزاولت كملس تل خوينومون ناي تمزاولت هيو تقدمك سبعون تقدمك
كاو كله بحاجة من قصان بحاجة بسلام ومن قدي كل نقدر تفتح زلوا نصوم زي أمنهم كم تقولون نساتهم راح يقولون هنا تو كادرهم كم اللي سيخلن نصوم كم اللي سيخلن هذا يقبلون قصوا من كريم يدلن هذا بعلو زمرات من راح يزدلي ስለዚህ ስለዚህ ይሆን ግን መሬት ካተወሪሩ ከምዚ ናቢ ኤርትራ ዘኸደ ናብ ካሊ ዓዲ ዘኸደ መሬት ዘይመለሱስ አውሽ ኢትዮጵያ ዘሎ መሬት ናቢ ከይኸይድ ትህዝቡ ተሃልዩ ህዝቢ ድላይ መሪጽ ክነብረሉ ዝኽእል ዕድል ሰፊሕ እዩ ተሓባቢርና ብሰላም ኢና ክንነብር ንኽእል ብልምዓት ኢና ክንተኣሳሰር ንኽእል ሕቶታት ዘሎ ከዓ ሕገ መንግስታዊ መሰል ናይ ደቂ ሰባት ናይ ምድርጋፅ መሰሉ ከዓ ምንም ማንም ሰብ መፅኡ ዝትሕስ ኣይኮነን ስለዚ ምዕራብ ትግራይ ክንምልስ ኢና ዝብል ይነግርዎም እሞ ድሓር ይሞክሩ ብፀለምቲ ሞኪሮም ብሸረሪና ሞኪሮም ኣይኮነን እንደገና ታይለሙ አይ ምዕራብ ትግራይ ኮና እንመለስ አዲስ አበባ ኢና ቀጥልና አትልም በጅቡቲ ክንዓፂና በጅቡቲ መስመርና ኢትዮጵያ ክሳድ ጎሮሮ ዓፂና በወልዲያ ጌርና ደብረ ብርሃን ጌርና በቃ ማለት ሕልምታት መዓልታዊ ዝቃየር ራይዘው ተሓንቲ ምክርዋሞ ተሓንቲ ምስ አበየቶም ናብ ተኻሊእ ይኸዱ ስለዚህ ቱ ናብ ሱዳን ክወስድዎ ከለዉ ዝኸድ ዘሎ ገሊኡ ተታሊሉ ዘይሰምዐ ዘይፈለጠ ከይፈለጠ ማለት ብለይቲ ፅዒሮም ዝወስድዎ ዝሃድም ኣለኹ ኣብ መኪና ምሊጦም ዘሊሎም ዝሃደሙ ተሰወሩ ዝሞትውን ኣለዉ ዝቐተልውን ኣለዉ በጥይት ቀዲሙ ነቑሑ ዝወፅ ኣሎ ደቁ የውፅእ ዘሎ ህዝቢ ደቁ ውፅኡ ገንዘብ ዘለዎ ናውፀን ኣዲስ ኣበባ ይሰድድ ልገደደ ምክንያቱ ኣዲስ ኣበባ መፅኡን ናብራ ከቢድ እዩ እንታይ በሊዕ ክነብር ኣብ በረኻ ዝሰፍሩ ኣለዉ ኣብ በረኻ ኮይኖም ኣብ ጫካታት ኣብ ሩዋታት ኮይኖም ቆሎን ማይ እናሰተዩ እኮ ይቕመጥ ኣሎ መንእሰይ ካብ ዓዲ ወፅኡ ማለት እዩ ከይሓርስ ክረምቲ እዩ ሕዚ ክሓርስ ክኩስኩስ ናብሩ ክመርሕ እናተገበኦ መንእሰይ ፈቐዶ ሩዋ ፈቐዶ እምባታት ፈቐዶ ዱር ዝነበር ዘሎ ስለዚህ ዝኸኣለ የውፅእ ይደቁ ቤተሰቡ የውፅእ ኣሕዋት የውፅእ ኣሎ ዘይከኣለ ሓበሬታ ዘይብሉ ከዓ ይኸይድ ኣሎ ኣሚኑሉ ምስኦም ክመውት እየ ነትናታቶም እኩይ ዕላማ ክመውት እየ ዝበለ ከዓ ኣሎ እዚ በቃ ናይ ዕላማ ጉዳይ እዩ ምን ትገብሮ ይትኽእል ማለት እዩ ሕዚ መንበረ ሰላማ ንረአዩ እስኪ መንበረ ሰላማ መን እዩ ኣጣይሽዎ ካብ መጀመርያው ማለት እትያ ናይ ኢትዮጵያ ኦርቶዶክስ ተዋህዶ ቤተክርስቲያን ሲ ማለት ኣብ ትግራይስ ከም ተዛዓበየ መሰረት ዘለዋ ያ ነራና ኖርማሊ afti እዋን ኩናት ብዝተፈላለየ ምክንያት ኣብዝን afti ናብ ኩሎም ፀገማት ነይሮም ምንም ጥርጥር የብሉን ኣብ ኩሉ ሕማቃት ሰባት ኣለው ግን ኣብ ኩሉ ሕማቃት ሰባት ሃልዮም ቤተክርስቲያን ካብ ዓልካ ይተፍርስን ኣነ ቤተክርስቲያን ብሰባታይ ምድባኔ ማለተይ እንድሕርነታ ቤተክርስቲያን ቀርበይ ኣምነለይ ወይ ነት እምነትሱ ዝብል ኣካልሲ ኣብ ዝኾነ ቦታ ዝኾነ ሰብ ዝኾነ ይበል ኣይገርመካን እዩ ግን ሕዝቲ መንበረ ሰላማ ባዕሉ መንዩ ኣጣይሽዎ ንምንታይ ዕላማ እዩ ተጣይሹ ኣብ ውሽጡ ዘለው ቶም ጳጳሳት ተባሂሎም ተጸሪሖም ዘለው ኸ እንመንዮም እቲ ጵጵስና ባዕሉ ሕጋዊ ድዩ ሕዚ ኣብቲ ቤተክርስቲያን እንታይ ዝብል ሊቀ ጳጳስ ኮይኑ ክሽዎም ዝኽእል ሰብሲ ናይ ቶም ናይ ተዓዲ ፓትርያርክ አንብሮተ እድ የድልዮ ይብል አንብሮተ እድ ማለት ኢዶም አዕሪፎም ጸሎት ክገብሩሉ ንሶም ባዕሎም ክሸይምዋ ኣለዎምን ካልኦት ጳጳሳትን እዚኦም ናይቶም ናይ ፓትርያርክ አንብሮተ እድ ኣይተኻይደሎምን በቃ ከምዚ ናይ ሽፍትነት ሲ ስኡሉ ናይ ፖለቲካዊ ውሳነ ተወሲኑ ዝተገብረ ዝመስል ነገር እዩና ሓደ ንስኻ ከመይ ኢኻ ትርኦ ኣብ ውሽጦም ዘለዎ ምክፍፋላት ከታይ ዝመስል ብትክክል ነቲ ህዝቢ ናብ ሃይማኖት እዮም ዝመርሕዎ ዘለዉ ወይስ ናብ እንዳሓ ናይ ሕወሓት ፖለቲካ እዮም ዝመርሕዎ ዘለዉ ዝብል ቶም ሰባት ኣብ ኣብያተ ክርስቲያናት ከይዶም ብዛዕባ ታዮም ፖለቲካ ድዮም ሰብ ኩለው ወይስ ብትክክል መጽሓፍ ቅዱስ አንድም ወንጌላት ጠቂሶም ገለሲ ብዛዕባ ነቲ ህዝቢስ ናይ ማለት ንጽድቂ ክሓስብ ሰላማዊ ህይወት ክህልዎ ክምጽኡት ምስ ጎረባብቱ ተሰማሚዑ ክነብር ድሕርሞት ህይወት ኣሎ ዝብል ነቲ ህይወት ንሱ ንምርካብ ከዓ ኣብ መሬት ምድላው ክገብር እዮም ዘምህሩ ዘለዉ ዝብል ሓፈሻዊ ከመይ ኢኻ ትርኦ መንበረ ሰላም አልተጣየሸሉ ሁነታት ስለንፈልጦ ኣብቲ ዝርዝር ከዓ ተይደልን ኣብቲ ኩናት ግዜ ብዝነበረ ኩነታት ተምኡ ዝነበሩ ቦታት ማእኸል ነቲ ርክባት ጠጠው ኢሉ ስለዝነበረ ጠጠው ቢልና እውን ዝብል ብዙሕ ነገራት ኣሎ ሕዚ ተመሊስካ ብጣዕሚ ብዙሕ ነገር እዩ ተዋና ነገር ምስ ተጣየሸ ምስ ናይ ኢትዮጵያ ቅዱስ ሲኖዶስ ምስ ኦርቶዶክስ ተዋህዶ ቅዱስ ሲኖዶስ ዕርቂ ክፍፀም ኣብ ቦታት ክራኸቡ ምንቅስቃሳት ተገይሮም እዮም እቶም ምንቅስቃሳት እዚ ሰላማዊ ብዝኾነ መንገዲ ርክብ ክግበር ናብቲ ኑር ኣብ ምምላስ ዘለዉ ስራሕታት እንታይ ክግበሩ ይኽእሉ እንታይ ይፀንሑ እንታይ ኣይፀንሑን ዝብል ዝርዝር ምይጣት ክግበር ምንቅስቃሳት ተገይሮም እዮም ሕዚ ኣብዚኣ ምስ በፃሕና ፕሪቶሪያ ምስ ተፈረመት ማለት እዩ ብፁዕ ቅዱስ ኣቡነ ማትያስ እውን መቐለ ከይዶም ርክብ ክግበር ክቅፅል ነይርዎ ነገር ግን ሕዚ ኣብቲ መንበረ ሰላማ ዘለዉ ጳጳሳት ኣብ ክልተ ከፊልካ ርአዮ ቶም ኣብዝሓ በቃ ዳርጋ ኩሎም ማለት ዝከኣል ዕርቀ ሰላም ይቐፅል ምስ ቅዱስ ሲኖዶስ ናይ ኢትዮጵያ ኦርቶዶክስ ተዋህዶ ቤተክርስትያን ብፁዕ ቅዱስ ኣቡነ ማትያስ ፓትርያርክ እሶም ዝመርሕዎ ናይ ዕርቀ ሰላም ስርዓት ይቐፅል ዝብል ቅዋም ዘለዎም ናይ ዕርቀ ሰላም ከይዲ ከዓ ቤተክርስትያን ተዘይተቐቢላ ጳጳሳት ተዘይተቐቢሎም መን ይቕበሎ ናይ ሰላም ኣምባሳደራት እዮም
ናይ ሃይማኖት መራሕቲኦም እዚኦም ድሕር ዕርቀ ሰላም ምን ብለሎም ሲ እንታይ ዳ ምን እንታይ ይክሰብኽ መኻዕ ፖለቲከኛታት ምስተዓረቑ እያ ሶ እቶም መብዛሕትኦም ለካ ኣለኹ በቃ ዕርቀ ሰላም ክኸይድ ኣለዎ ግን ዝዘራረብሎም ኣጀንዳታት ሴት ናገበሩ ክኸዱ ዝደልዩ ኣለዉ ብኣንጻሩ ከዓ ኣባ ሰረቀ ዝመርሖም ናይቲ ጉጅለ ህወሓት ትእዛዝ እናተቐበሉ መንበረ ሰላማ ሙሉእ ሙሉእ ካብ ኢትዮጵያ ኦርቶዶክስ ተዋህዶ ቤተክርስትያን ክንፀል ዝሰርሑ ሓይልታት ኣለዉ ሕዚ ናይ ኣባ ሰረቀ ዋና ድሌታ እዩ ፓትርያርክ ክመርፁ እሞ ባዕሉ ኣባ ሰረቀ ናይ ፓትርያርክ ክኸውን ናይቲ መንበረ ሰላማ ፓትርያርክ ምስ ኮነ እንታይ ኢሉ ክእውጅ ምስ ናይ ኤርትራ ሲኖዶስ ሓደ ኮይና ኣለና ከምዚ ኮይና ኣለና ዝብል ልክዕ እቶም ናይ ፖለቲካ ናይ ህወሓት ሽም ዝንቀሳቐሱ ጉጅለ ምስ ሻዕብያ ፅምሮ ፈጢርና ኣለና ኢሎም ሓቂ ምዚኣ ፓራሌል ትኸይድ ካልእቲ ኣብ ሃይማኖት ዘላ ፖለቲካ ከዓ በባ ሰረቀ ትምራሕ ናይቲ ሲኖዶስ ባዕሉ ፓትርያርክ ኮይኑ ምስ ናይ ኤርትራ ሲኖዶስ ተራኺብና ክብል ሕዚ ፖለቲካ እዩ በቃ ቶታሊ ፖለቲካ እዩ ዝውርዎ ከዓ ናይ ህወሓት መራሕቲ እዮም እቶም ደብረፅዮን መንጀርኖ ትብሎም እሶም እዮም ዝመርሕዎ ምስኦም እዮም ዝእከቡ ባይዘወይ እዚ ሚቲንግ ኣለዎም ሓደ ግዜ መዓልታዊ ይረኸቡ ሓደ ግዜ በብሰለስተ መዓልቲ ይረኸቡ ሓደ ግዜ በብሰሙን ይረኸቡ ኣብ ኣሜሪካ ኣውሮፓ ዘለዉ ናይቲ ጉጅለ ልኡኻት እና ኣብ ሃይማኖት ውሽጢ ዘለዉ ናይ መንበረ ሰላማ ጨንፈራት ኮይኖምስ ኣብ ደገ ዘለዉ ኩሎም ኣይኮኑን ኣብ ደገ ዘለዉ እቶም ምስኦም ዝስማዕምዑ ማለት እዩ ቶታሊ ፖለቲካሊ ሞቲቬትድ ዝኾነ ምስ ጽምዶ ፓራሌል ክኸይድ ተደልዩ ዝግበር ኣባ ሰረቀ ዝመርሖ ሓደ ዓብዪ ፖለቲካዊ ክንፊ እዩ ኣብቲ ግን ኣብ መንበረ ሰላማ ዘሎ ሰው ዘለዉ ብዙሓን ጳጳሳት ሰላም ዝደልዩ ዕርቀ ሰላም ዝደልዩ ምስ ኢትዮጵያ ኦርቶዶክስ ተዋህዶ ቤተክርስትያን ምስ ሲኖዶስ ምንግግር ክግበር ናይ ፖለቲከኛታት እኳ ተዓሪቆምስ ንሕና ክንተርፍ ኢሎም ዓብዪ ቁጭት ዘለዎም ቦታት ኣለዉ እዮም ብስርዓት ኣብዚ ጉዳይ እዚ ዓብዪ ስራሕ ዝሰርሑ ኣባ ሰረቀ ከዓ ቀጥታ ምስ ኤርትራ ክእውጅ ባይዘወይ ከምዚ ብልዕሊ ኮር ተደጊፎም ማህተም ዝመንጠሉ ናይ ፕሬዚደንት ማህተም እውን መንጢሎም ኦፊስ ዝተቐበሉ ከም ደብረፅዮን ከምኡ እውን ክገብር ይኽእል ኣባ ሰረቀ ባይዘወይ በቃ ጥይት ሓቂ ተተኪሱ ላፍ ናይ መንበረ ጵጵስና ሰለስተ ጥይት ተተኪሱሎም ንቢቢሲ ኣብ ዝሃብዎ ቃለ ምሕትት ሰለስተ ጥይት ናፍቲ መንበረ ጵጵስና ተተኪሱ ክልቲኦም ኣቡነ ኣረጋዊና ኣቡነ ናትናኤል ዝበሃሉ ኣብ ነፀላ መንደቕ ኢና ንራኸብ ኢሎም ናብቶም ናይ ኣቡነ ኣረጋዊ ተተኪሱ ኢሎሞ ግን እቶም ኣቡነ ናትናኤል ትግፋስ ንምንታይ ብፍላይ ናይ ኣብነት ኣብያተ ትምህርቲ ስዮም እንተሎ ገፊፎምና ማዕርክ እንደዚስ ናብ ደርጊ ድና ንምለስ ዘለና ዝብል ሓሳብ ሂቦም ስለ ዝነበሩ ባይዘወይ ነዚ ጉዳይ እዚ ስታሊን ናይ 2-3 መዓልቲ ናይ ጽምዋ ግዜ ሂበኩም ኣለኹ ሂብናዮም ኣለና ይብል ነይሩ ማለት ሲ ተጋገየ ይቅርታ ክግፈፍ ኣለዎ ዓይነት ወይ የለን ኣብቲ ክልል ኢሎም እንታን ክዛረቡ እዚ ተዘይገይሮም ግን ተወሳኺ ስጉምቲ ክውሰድ እዩ ማለት እዩና ሶ ምናልባት እዚ ንስታሊን ሳውሲና የማነ ፈንቅል የማነ ንጉስ ንብዛ ታደሰ ብቴምኤች ንስታሊን ብዝህብዎ ዝነበሩ ትእዛዝ እዮም ተቐቲሎም ኣብ ትግራይ ኣብ ትውልድ ዓዶም የማነ ባይዘወይ ኣብ ትውልድ ከባቢኡ እዩ ተቐቲሉ እኽሊኦም የከፋፍሉ ነይሮም ብመንግስት ፌደራል ዝተዋሃበ እኽሊ ማለት እዩና ስለዚ ምናልባት እዚኦም እውን ናብ ከምኡ ይኸዱ ኣለዉ ናይ ጽምዋ ግዜ ሂበዮም ኢሉ ኣብ 2-3 መዓልቲ ሂብዎም መበል 4 ኦር ምናምን መዓልቲ እንድሕር ተተኪሱሎም ዞም ጳጳስ ንሱ እዩ ዝኸይድ ዘሎ ማለት እዩና ሶ ብፍላይ ኣማኒት ኦርቶዶክሳዊ ነዞም ሰላም ደለይቲ ናብ ኢትዮጵያ ኦርቶዶክስ ተዋህዶ ቤተክርስትያን መፅኦም ሰላማዊት ኦርቶዶክስ ክትህልዎምና እምነቱ ብሰላም ከቐፅል ዝደሊ እንታይ ክገብር ኣለዎ ሕዚ ብፍላይ ምስ የተሓሳብ ካብ ፖለቲካን ብተወሳኺ ማለት እዩ ስለ ታናይ ተኽሲ ኣብ ልዕሊ ኣቡነ ናትናኤልን ኣቡነ ኣረጋውን ዝተፈጠረ ተኽሲ ሓደ ስታሊን ብዝገበራ ስታሊን ባዕሉ ዘምፆ ኣይኮነ ባይዘው ካብ ቤት ፅሕፈት ሓወልቲ ካብ መንጀሪኖ ዝተዋሃቦ ትእዛዝ እዩ ኣፈራርሐዮም ተኽሲ ክንፈጥር ኢና ስለዚ ክስደዱ ማለት እዩ ክወፁ እሞ ድሓር ኣባ ሰረቀ መፂቱ ቦታ ክርከቦ ኣፈራሪሑስ ገለ ገይሩስ ድሓር ጳጳሳት ኣኪበይሉ ዋላ ካልኦት ሸይሙ ካልኦት ጳጳሳት ሓደሽቲ ጳጳሳት ሸይሙ ቲ መንበረ ሰላማ ተቆፃፂሩ ፓትርያርክ ኮይኑ ናይ ሓደ ኣብ ኦርቶዶክስ ተዋህዶ ትግራይ ዘሎ ናይ ፖለቲካ ክንፊ ኣፍቱ መንበረ ሰላማ ዘሎ ፈጢሩ ናብ ጽምዶ ንምኻድ እዚኣ ብደንብ መሓዝያ ስለዚ ማህተሙን ክምንጥሉ ይኽእሉ እዮም ጥይት ምትኳስ ጀሚሮም ኣለዉ ምቕታል እውን ክጅምሩ ይኽእሉ እዮም ክዕፉንዎምን ይኽእሉ እዮም ሶ እሱ ከይተቆፃፀርና መንበረ ሰላማ ከይተቆፃፀርና ጽምዶ ኣይሰልጥን ሃገረ ትግራይ ለና ክንእውጅ ኣይልኽእልና ሃገረ ትግራይ ለና ምስ ኣወጅና ናይ ትግራይ ኦርቶዶክስ ተዋህዶ መንበረ ሰላማ ዝበሃል ፓትርያርክ ዘለዎ እውን ሒዝና ክንከይድ ኣለና ኣብ ልዕሊ ካቶሊክ ኣብ ልዕሊ ፕሮቴስታንት ኣብ ልዕሊ ሙስሊም እውን ከምኡ ዓይነት ምንቅስቃስ ጀሚሮም እዮም ባይዘወይ ነቶም ንሕና ሰላማዊ መንገዲ እቶም ናይ ሙስሊሙን ምስቶም ናይ ሙስሊም ኣብ ኢትዮጵያ ዘለዉ ርክብ ጀሚሮም እዮም እቲኦም እውን ኩሎም ስለ ዝጀመሩ ተመለሱ ይብልዎም ኣለዎም እዮም ጠጠው ኣቢሉ ሃገረ ትግራይ ኣውጁ ይብልዎም ኣለዎም እዮም ኣብዮሞም እዮም ብፍላይ ኣብ መንበረ ሰላማ ከቢድ ተቃውሞ ገጢሞም ከቢድ ዛስዋይ ኣብ ልዕሊ
هاجر سكت مقالة سفيح زمت زجبر زلوا اللي ماني زمت له رأيه منه نايت بيجي بتعمد كيف تصبحوا صحفتي على فيسبوك زلوا دقاقيمهم أو العلاونة ناتنائل أو العلاونة أرجاوي أو اللي هاجر سكت مقالة سفيح زمت يجور له تزمت خزل متى تجور تاخذ حزري تسقم تفوليت خوينه العملت دموز كنت يولعوا خالي يقولوا كل يغلي يلنا يكون زلوا جنت خوينه محزي واي ناو بقى مستعصموا بارالل تخسل زي كالتي كأزاز لهم ترى زي كاليو بوليتيكا أوشت من ورا سلامة بأقوى وكسرح زي كالي لذي أبى سرق طرح بوينو ومن على حد خلت كل يوم خوينو لذي ناي العلوكور سقوم كعفتنا منقصة ومحاور كم توصده أو العلم من ورا سلامة وين تمسس عليه سقوم تخص دي خلي تأماني ناي أطرت هذا بيتكشان أماني هون ناي تنكالت هاي موتات أماني حدا مسلامن عرق سلامن عدل كهبل له كوينات مبيك له مستوم سلامي زرلينا من رجعي زرلينا قفة أيدلن زولو زولو مرحة هايمانات كوجن نوعهم كدقف تغيلوا سلام وسلفون كوت تأمانة مالتي معناته بيتكشان أكل نايتي كوينات تخوني زد لزلة بيتكشان أكل نايتي صمرة تخوني زد لزلة صمرة بلد كويناتي مش شعبية تاس أمريكا مس البرهان تاس أمريكا مس السيسي تاس أمريكاس مس فانو خينكا أو إثيوبيا كوينات واللعها طفعت أو العلة أماني أو العلة بيتكشان أو العلة تقلالها تو هزبي طفعت كم تسيز صراح زول سلازي لطفعت مانم أماني مانم مأمن كسلف يقولي مستوم أبحق تسلفوا مستوم سلام زدولي مرحة هيمانات خوينو نوعهم دقاف جبر اللهو مسلو خرج عجز اللهو مبيك ولا اللهو مالتي أو دقيه هلا وش مالتي زواج أنا حزبون سلامي زواج أنا عرقي زواج أنا لمعاتي ديمقراطي كوينات يكون زواج أنا زيوم سواز يوم كوكينات وصح نوري يقولن أو سلام ما بقى خمسة يخلو كودرينا يومكو أب تقرأي إذا تجرب بريزنت هاليكو بقى سلام خمسة يمشون كورينا يوم هزوكو هو الوصيب عدقات وصيب تنبين وصيب رايا وصيب كله أب بشرة أب عدوى وخصم وصيب كويس هزي نستوم كتاع كوينام كوينات هالي تروح عند نور هذه تا كوينات ختمت سبنتان قفا زخون النجار تخصي جزعت فترة زلوا كله صت الرج قبل أطويلو نوعهم تروح قف المجوار زجورو زلوا صاري اوكي بتخكل جن قفا حزي مبزحت يوسف كزارب يسمعوا مالتها بزح حزت راحيم جميرهم بحلو ما يكونن قليو يبل جن انا قول عخويني ابي إيرترا طورنت ناقفوا في وسدو نيرهم يمنا مالت حزبي تحبيق وديت مالتيت مبزحت يشوع دغافيهم سلازنبره ديو حز زغفو زلو مسيلو ويس انا إيرتراس بقى مالت قلعه جن يستوصي تجيفهم عبيت زخونوا بغربا بتناقل كخدلنا بعلو بينيام تولد ما بقربا غزي صحيفو رئي ያለሁ تجيفهم كم زخدنا بو وسيدم اسيرو ملو مسكدن وسيدم مالتينا تبهري نايتي بارتي بتخكل نايب حق ان حزب تግራይ زحل جينيرو ندحرت كيدنا ولا نرايو مالتي ناتون لحز خابز ناي 13 نزنا قدميو خبسرو اب تግራይ كمي ينيرو قدمي كوينات زاب تخيد مصنعاتي 1.8 مليون اب تግራይ سيفتنت تطقمتي نيرومنا ازوم سيفتنت تطقمتي زيومس بتخكل بعلم كيلوم رؤسهم كيلوم كنقساقسو كسرحو كنغدو كعبيو مغبار ايكالن دينيرو كاب كالوت كبابتات ايثيوبيا اب تግራይ خيدوم انفست كغورو زنورو بتخكل منجل دي مچاچولم نيروم ديو كاب محرخ كاب اور ماخل عدد سابا انف حفتي خعبيتهم تግራይ خيدنا انفست خنغبرينا انتولس مچو بايتا نيرو دو خفتهم ناي افورت زبالو ناي تمز بالو تكالات وصاي كالوت سبحابتي تغارو تفطيروم ديوم كبوليتيكا وصا زخونه بتخكل صريحهم زنبرونا بسروت بارتن تهزبنس كما يوم مسكين رايو مسكي بسرو بالو نايت بارتي بالو بايزو كاو قدمو بسروتو غنا ما جبتي لهم جمر خلو دحريو تحاحت بحال خلو من مالديت 77 كم خلو ببهري تو وشتا ديمقراسي نايتود صار ديمقراسي نيرو نتم زفلي ومخنياتنا قبل إذا زطفوا نيرو سوسان شو عنتنا عملت مرتنا يحن فيش بيشكو ننسحول قصصوا عيلو يا قصصوا عيلو يكع سحول زبحلكو بتون كلي مت فيهم بشرحي طفي مناتو حسابات يقرون يوم جوجانو يوم مهرات يوم حن فيش لو فاتيرهم بهاي السلاسل زي أبال برلمان زنورو يوم بزح نجار زفلت بزح دقافي زلوا مفتع عدي تفلاتي زخبروا عينة سبسل زنورو يا حن فيش بالمات أجندة حين فيش الله قاعد تفعل كمان ترشن مالت إنديا سلازي حين فيش زي الأجندة فاتيرهم نتهم قوامهم كلهم متفهمهم قاعد بهالنبرة زك علس بدقوا نوعون تعرق لهم متفهمهم نيديو تعرفي مكايدهم مس يهاباز بهالنبرة هذا كبابي أسيبا كازنر كم متمسسله صار ديمقراطي مقارنة فلتو تناقيرو تعرق حيلي لك سحزكو مزخونا حيلس تناقيرو تعرق يتولن مش عوي هيك بتعمل اسمع مع بس 9 عام تمرتكو بقى اعففهم ناكو
ማለት ሕዚ ከዓ ተመሊሶም መፅኦም ኣሎ ፅባሕ ግን ክዋግኡ እዮም ዘዋግእ ኣጀንዳ ኣለዎም ምስ ፋኖ ሓቂ ሕዚ ፅምዶ ፈጢሮም ኣሎ ፅባሕ እኮ ምስ ፋኖ ዘዋግእ ኣጀንዳ ኣለዎም እዞም ሰባት እዚኣቶም ፒስ ዝኾነ ማለት ፒስፉል ዝኾነ ዲያሎግ ገይሮምስ ተስማዕሚዖም ኣብ ጠረጴዛ ኮይኖም ኮፍ ኢሎም ድሕሪኡ ብሰላም ዝኸድሉ ኩነታት የለን ስለዚ ካብ ቀደም ጀሚሩ እናገደድካ እዩ ነይሩ ደርፊ ተደርፍ ግዛዕ ትብል ተላዓሎ ይኸይድ እምቢ ተኢሉ ንስኻ ትግራዋይ ኮንካን ይበሃል ኣብ ኣላ ህለይ ወኣምር ንሕለይ ኣመነ በቃ ክኸይድ ነይሩ ሓቂ ትግራዋይ ኮንካን ስለዚ ትግራዋይ ዲኻስ ኣይኮንካን ይበሃል ትግራዋይ ኮንካይ ከይበሃል ኢሉ ዝጋደል ወይ ከዓ ይኣስርዎ እሞ ክሳብ ዝኣምን ተኣምን ኣሚንካ ደወ በቃ ዕድመ ልኩዕ ካብ ዝእሰር ይጋደል ወለዱ ምእሳር ወለዱ ምቕጣዕ ነይሩ ናይ 9 ዓመተ ምህረት ፍልይ ዝበለ ባህር ኣለዎ ኣክቹዋሊ ማለት መንግስቲ ከም መንግስቲ ናይ ሃገር ሉዓላውነት ተደፊሩ ስለ ዝነበረ ናይ ክተት ኣዋጅ ኣውጁ ዝወስዶም ዝነበረ ስጉምታት ዋላ ሽዑ እውን ግን እሚንካ ክግበር ዝግብኦ ወለድና ተኣሰሩ ኣዴታትና ተኣሰራ ክንደይ ነገር ላተገበረ እዩ ዝኸይድ ነይሩ ብባህር ደረጃ ምንም ተፈለየ ነገር የለን ግን ሽዑ ዝነበረ ካብቲ ምስቲ ሕዚ ክተነፃፅሮ የብልካን ሽዑ ሃገራዊ ናይ ምምካት ናይ ሉዓላዊ ናይ ምኽባር ኣብ ካልኦት ከባብታት ኢትዮጵያ እውን ከምኡ ይካየድ ነይሩ ድኹን ይኸውን ኣይፈልጢ ግን እቲ ናይ ትግራይ ዝነበረ ምግፋፍ ዝነበሮ እዩ ሕዚ ግን እዞም ሰባት እዚኦም ሃገር ኣይኮኑን እዞም ሰባት እዚኦም ሕጋውያን ኣይኮኑን ዋላ ኣብታ ክልል ሰውን ሕጋውያን ኣይኮኑን ቅቡልነት የብሎምን ንኩሉ ዓይነት ሕጊ ጥሒሶም ዝገብሮ ዘሎም እቲ ናይ ሕዚ ግፋፍ ፍልይ ዝበለ እዩ ብመልክዑ ተፈለየ እዩ ብዓይነቱ ማለት እዩ ብሰራርሕኡ ብተፈፃፅሙ ማለት እዩ ጨካን እዩ ኣፍ ዓፊንካ እዩ من مخانو يفلت حلفنت كي وسد مالتيو صرح زلو صراح حقاو خمزي كلس بعلو حلف دينايو ناغور نخادون بتغبار ግን ህዝቢ ኣብ ፀሓይ ቀትሪ ኣቃሊዕዎ ማለት እዩ بعلم لو علمونا بግጭታት እዮም ኣሎ ሕዝቶም ናታቶም ኣክቲቪስት ባህሉማ ኣብ ክልተ ጎራ ኮይኖም ኣሎ ሕዚ ግፋል እዩ ነው ዝከራኸሩ የለን ነው ዝከራኸሩ ኣሎ ገለገለም ከዓ ግፋ ገፈፍ ግን ኣይተርእይዎን ክቀርጽ ኣይትፍቀድሉ ተጠንቀቁ ዝብልዎ ማለት እዩ ስለዚ ግፋ بتعم ترى ديمقراطية يحقونه وصيام اليوم زي ناي أراوي تحق زبحال 366 حزب 2018 زبحال ناي مخت أواجلهم زوجوا نكوينات أواج كل اللي قينهم سراويتكم زهانسو قلت غيرهم خمسة واجو قلت غيرهم نفرال المجلس على علم فرجهم مس فانون مس شعبيان مس كالت ناي سودان ناي قلت زلون تمرت فطيرهم ويكع صمدوا فطيرهم خمسة واجو قلت غيرهم يقع زلون سلتنا حزب فا أما يسألت مالت حميموس أما يسألت زحكمو يقفوا أو هوسبيتال وشتي يقفوا أو بيت مرتي يقفوا أو بيت كرسان وشتي يقفوا مرعى خيدهم نتوم عرقتن قال إن نقفيهم مرعوي مو تقفف له عارك مسيلومس تقفف مرعو اللي ما خلى يزوا مالتي مالت برخا وصيهم خفت زحلو قلعو قاسط يقفوا تنكفت بينني ترفع عدد أراويت عدد بخاري أخونا تنتعلم مالتي أم ورك موسعتي ورك أني تاتكيرو يقفوا زي يقفوا بتاعي اللي بيزوي بتعمي خاطر دنجز عرات زحزو بينسيون زاتيو هوتيلات عرات زحزو أتيهم أنكو حقيهم كفوتي ولوهم مو دحر مالت قلت ترخيهم قالوا ودي كواس نتودس يقفيهم يوستو دك أنا سيتخونين يقدفون الجلين قندك أنا سيخونين من أساس يخون عداقة خيدن زخدا دك أنا وجزا قديفن زت أويا زت قفف الله كهو هوسبيتال مدحين تخجز ندقوس يوم أو ICU ويكعب صنع حكمنا زلوا حوام ويبوم ويعديهم مدحين تخجز وصيهم تقففهم زخدو هوسبيتال زموتو تحكمت له سميات عنا زتقففوا له زي تقفف يلن أو رؤسهم موقعته هاليوم زودق حمام هاليوم برات وسونتهم زلوهم تقادلتي قفيفهم وسيدهم عم منقدي كولابس غيرهم زموت له بتعم بزح كان يمتقور زل سنة نحز قفا بتعم كان حماق زبحال تاريخ تقراي أو تاريخ عالم الخمس عين تريو يفلتن بيزو يلن خلت عدتاتهم كو زخونه زقدد حق وصاين ناي هجراو مخته يلن هجراوي تحنات يلن خمس عينت يلن بيزو أو زخونه عالم زي خمس سؤال يو زول إكزامبل تموسيو أنا خجرني شعبي الوعلو خمس يكون زقبرنا يا شعبي من قد خليه سلازي يوم بتاع التفلي يوم ኣብ ትግራይ ሕማቅ ዝበሃል ጨካን ዝበሃል ነውሪ ዝበሃል ኩሉ ፈፂሞም እዮም ድሓር ይኽሕዱ ማለት ነቲ ህዝቢ ኣብ ዓይኒ ማለት ብቀትሪ ዝረአ ነገር ላተረአየ ህዝቡ ባዕልና መስከረ መራሕቲ ሃይማኖት መስከሩ ኣቦታት ኣዴታት መስከሩ 70-80 ዓመቶም ይኣስርዎም ኣብ ዓዳጋ ሓሙስ እውን ሓደ ወዲ 76 ዓመት ኣሲሮም ሰሙን ስለተቃወሙ እዩ ተን 76 ዓመተና ዴና መቀለኻዊ ኣሰረውን ከምኡ ኣብ ማእከላይ ዞባ ብጣዕሚ ብዙሓት ኣሲሮም ኣለዉ ኣብ ተፈናቀልቲ ዘለዉ ማእከላት ካብ ምዕራብ ትግራይ ተፈናቀሉ እውን ዝኣሰረዎም ኣለዉ ምብለይ ዝበሉ ማለት እዩ ዓበይቲ ወለድ ምስ ሕማሞም ምስ ጥሜቶም
ስለዚህ እዚ ብጣዕሚ ሓደገኛ እዩ ስለዚ ህዝቢ እንታይ ይገብር ዘለዎ ሕዝቡ በቲ ዝጀመሮ ክቃለስ ኣለዎ ክውደብ ኣለዎ መንእሰይ ክውደብ ኣለዎ ተወዲቦም ዓርሶም ነፃ ዝገበሩ ጣብያታት ኣለዎ ባይዘው ኣብ ዝዋ ደቡብ ኣለዉ ኣብ ኣላጀ ከባቢ ኣብ ደቡብ ምብራቕ ኣለዉ ኣብ ምብራቕ ኣለዉ ኣብ ተንቤን ከባቢ ኣለዉ ኣብ ማእኸላይ ኣለዉ ኣብ ሰሜን ምዕራብ ኣለዉ መናእሰይ ተወዲቦም ጣብዮም ሓራ ገይሮም ማንም ሰብ ከይኣቲ ነቶም ገፈፍቲ ልክዖም ኣትሒዞም ኣምሂሮም ኣይገፍፍን ኢሎም ድሓር ኣይገፍፍን ዝበለ ሕዚ ይእሰር ኣሎ ሕዚ ኣብ ተንቤን ብዙሓት ተኣሰሩ ኣለዉ ኣብ ደጉዓ ተንቤን ኣብ ቆላ ተንቤን ኣብ ማእኸላይ ዞባ ኣብ ሰሜን ምዕራብ ተኣሰሩ ኣለዉ ኣይንገፍፍን ዝበሉ ኣብ ደቡብ ምብራቕን ዳርጋ ብኣልማሚት ይኣስርዎም ኣለዉ ኣይንገፍፍን ኣይንገብርን ዝበሉ ደቂ ኣንስትዮ ልምዓት ጉጅለ ኣብ ሽረ ከባቢ ኣብ ኣክሱም ከባቢ ኣንሕና ኣይንገፍፍን ኣይንጥቁምን ኢለን ዝኣበያ ካብ ክልል ሰባት ሰዲዶም ካብ ዞባውን ሰባት ሰዲዶም ነተን ልምዓት ጉጅለ ገዛ ገዛ ናኸዱ ንምንታይ ዘይትገፊ ንምንታይ ምስቶም ገፈፍቲ ዘይትጥቁሚ ንምንታይ ተጋደል ዘይትብል እናበሉ እምብለይ ዝበላ ይኣስርዎን ኣለዉ ሕዚ ብጣዕሚ ብዙሓት ደቂ ኣንስትዮ ልምዓት ጉጅለ ኣብ ሽረን ኣክሱምን ተኣሰር ኣለዋ ስለዚ እቲ ቃልሲ ሓይሉ እዩ ዘሎ እቲ ህዝቢ ተረዲኡ እዩ ዘሎ ሕዚ ሓንቲ ኩሉ ግዜ ዝለዓለ ህዝቢ በቃ ንሕና ረዳኢና እንደሊ ዘለና ፌደራል መንግስቲ ደንጉይና ንምንታይ ነዞም ጨከና እዚኣቶም ግዜ ሂብዎም ስርዓት የትሕዘልና ሕጊ የኽብረልና ንሕና ጎኒ ፌደራል መንግስቲ ኢና ንስለፍ ዝብል ግልፂ ዝኾነ ምንቅስቃስ ጀሚሩሎ ማለት እዩ ኦኬ ሕዝቲ ማለት ብትክክል በዚ ደረጃ ነቲ ህዝቢ ዓሚፅካስ ናይ ብሓቂ ኣብቲ ህዝቢ ማለት ኣብቲ ክልል ንሱ ስልጣን ሒዝካ መኻድ ይከኣል ኢሎም ይኣምኑ ዶ ሓደ ካልኣይ ፕሬዚዳንት መንግስቲ ትግራይ ገለ እናበሉ እዮም ዝፅውዑ ኣለዉ ሕዝና እታ ክልል ገለ ትብልስ ኣውፅሞ እዮም ሕወሓት ብትክክል ሃገር ምዃን ትደሊ ድያ ወይስ ከምዚ ነቲ መናእሰይ ንምልዕዓል ኢላ ትጥቀመሉ ማለት እቲ ገሊኡ ሰብ ኣብ ማእኸል ዓዲ እዩ ሃፍቲ ንብረቶም ሃገር ምዃን ነቲ መንእሰይ መለዓዓል እምበር ኣይደልይዎን ይብል ገሊኡ ሰብ ከዓ ሕዝቢ ብትክክል ምስ ሻዕብያ ብዘለዎም ፅምዶስ በቃ ንሱ እዮም ካርዲ ክመዙ ዝደልዩ ይብል ሻዕብያ ኸ ብትክክል ትግራይ ሃገር ክትኾን ይደልዩ ድዩ ቅድሚ ሕዚ ካብ ዝረኣናዮም ናይ ፕሬዚዳንት ኢሳያስ ንግግራት ኣይደልዩ ኖርማሊ ንሶም ዝተቃለሱ ንሰላም ኢትዮጵያ እምበር ሃገር ኣይኮኑን ክኾኑን የብሎምን ኢሉ ይኣምን ኢና ምክንያቱም ናይ ትግራይ ሃገርነት ባዕሉ ኣንጻር ኤርትራ ናይቲ ኤርትራ ሃገርነት ብፍላይ ኣንጻርቲ ትግራዋይነት ዝድምስስና ንሱ ንሕድሕዶም ዝጓነፁ ነገራት እዮም ዘለዉ ከመይ ካትሪኦም ዞም ነገራት እዚኦም ትግራዋይ ኩሩዕ ኢትዮጵያዊ እዩ ዋጋ ዝኸፈለ እዩ ንምስረታ ሃገር ኢትዮጵያ ዓብዪ ዋጋ ዝኸፈለ እዩ ብታሪኹ ማለት እዩ ካብ ቀደም ጀሚሩ ካብ ናይ እንግሊዝ ካብ ናይ ቱርኪ ካብ ናይ ጣልያን ካብ ናይ ድርቡሽ ካብ ኩሎም ዓይነታት ናይ ደገ ጸላእቲ ኣብ ናይ ቀይሕ ባሕሪ መስመር ስለ ዘሎ ብዙሕ ዋጋ ናኸፈለ ብቁፅሪ እውን ናዋሓደ ዝመፀ ህዝቢ እዩ ንኢትዮጵያውነት ከም ሓደ ዓብዪ ክብሪ ዝወስድ እዩ ምንም እዚ ጥርጣሬ የብሉ እቶም ጉጅለ እዚኦም ከዓ ቀደም ትግራይ ሃገር ክንገብር ኢና ኢሎም ንዝንቀሳቐሱ ፓርቲታት ወይ ውልቀ ሰባት እናኣሰሩ እናቐተሉ እናሰወሩ ዝነበሩ እዮም ቀዳማይ መማረፂና ካልኣይ መማረፂና ሳልሳይ መማረፂና ኢትዮጵያ ጥራሕ እዩ ጥራሕ ዝብል ወሲኾም ዝኸዱ ዝነበሩ እዮም መማረፅስ ሃገር ምዃኑ እውንስ መማረፂ እዩ ኢሎም ኣየቕርቡ ባይዘው ዓንቀፅ 39 ባዕሉ ኢሎም ፅሒፎም እምበር ኣይቕበልዎን እኮ ነይሮም ዲኖ ተዓንቀፅ እውን ዘቕመጡ ዓንቀፅ 39 ኣብ ሕማቅ ግዜ ክትጠቕመና ትኽእል እያ እሞስ ከም ሓንቲ ካርዲ ክንመዘላ ኢሎም ዘቕመጥዎ ኣይመስለኒ ንመሰል ህዝብታት ንምኽባር ኢሎም ዘቕመጥዎ ኣይመስለኒ ምክንያቱም ክሳብ ሕዚ ኣንጻር ናይ ሃገር ክንኮይና ንዝብሉ ኣብ ኦሮሞ ናይ ኦነግ ከመይ ቅጥቅጥዎ ከም ዝነበሩ ኣብ ትግራይ ዝነበሩ ንውናት ቅድሚኡ እውን ዝነበሩ እንታይ ይገብሮም ንፈልጥ ኢና ሕዚ ከዓ ነቶ ውናት ዝበሃል ናይ ውድብ ናጽነት ትግራይ ዝበሃል ሕዚ ትግራይ ሃገር ትኮን ኢሉ ዝንቀሳቐስ ውድብ ንክልተ ገሚዖም ነቲ ምስ ሻዕብያ ፅምዶ ዝደገፈ ብልዕሊ ኮር ደጊፎም መረፃ ቦር ዘይፈልጦ ጉባኤ ክካየድ ገይሮም ኣለዉ እንታይ ማለት እዚ ቱ ሰላማዊ ምንቅስቃስ ዋላ ሃገር ምዃንሲ ብሰላማዊ ፖለቲካዊ ቃልሲ ዝገብሮ ዝብል ናይ ውናት ሓደ ክንፊ ንዙ ነፂጎም ኣለዉ ንምንታይ ብውግኢ ሃገር ዝምስርት ምሻዕብያ ኮይኑ ክፃመ ድማ ክዋጋእ ዝደልዩ ሓይል ዘሎ እዩ ስለዚ ኣብ ህዝቢ ሰነድ ቅሪቦም ነይሮም እዮም ህዝቢ ማይ ኣይጠም እዮም እታ ሃገርነት ትብል ካርዲ መዚዞም ቅቡልነት ዶ ንረኽበላ ንኸውን ተጋዳላይ ይቕበል ኣይኸውን ዕጡቕ እቲ ህዝቢ ዶ ይቕበሎ ይኸውን እቲ ኢሊት ዶ ይቕበሎ ይኸውን ምስቲ ዝነበረ ናይ 2013 ዝነበረ ኩናት ኣብኡ ዝነበረ ጥፍኣታት ካብኡ ተወጊሱ ሃገር ክኾን ይኽብለና ኢሎም ሓሲቦም ምሰስ ዓርቡ ፖለቲካ ኣብ ፌደራል መፅኦም ጥዑይ ሓሳብ ስለ ዘይቕረቡ ኣብቲ ክልል እውን ስልጣን ክቆፃፀሩ ስለ ዘይከኣሉ ህዝቢ ስለ ዘይተቐበሎም ኣቕሪቦም ላፍቲ ህዝቢ በቃ ኤርትራ ሃገር ብምዃና ተጠቂማ ዶ ተረዊሓ ዝብል ዘለዎ እዩ እንድሕር ተረዊሓ ኮይና እንታይ ተረዊሓ እንድሕር ተጎዲኣ ኮይና እንታይ ተጎዲኣ ሃገርነት ዝብልስ ቸክሊስት ኣውሪዶም ናብ ታሕቲ እንታይ ሃገር ምዃና እንታይ ማለት እዩ ኤርትራ ኮስኹም ኢኹም መፅኢኹምዋ ንስኹም ኢኹም ኣግባብነት በዘይብሉ መንገዲ ሰዲድኹምዋ እንደውም ንኢትዮጵያ ዓፂኹም ባሕሪ በሪ ከይትከርክብ ገይርኩም ኣይተቐበሎምን ሰብ ስለ ዘይረኸቡ ሃገርነት ዝብል ኣጀንዳ ምስ ምፅዎ እንድሕር ህዝቢ ተቐቢልዎ ሕዚ የለካ ካረንትሊ ጀስናው እንታይ ኮይኑ ምሶም ዘይስልፍ
انت خوينو وين لتصمرو يقاوم له ابراما حد ربعه ጫፍ ናይ ዓዲ ኋላ ዘሎ ተኮይኑ እዩ ንሕና ኢትዮጵያውያን ኢና ኢሉ ኣብዮም ዘሎ ኣብዮም ኮይ ዛላም በሳ ኮ ኣብዮም ኣብ ታሕቲ ያዲያው ዘሎ ባድመካው ዘሎ ህዝቢ ኣብ ኣፍቶ ጫፍ ውል መስመር ዘሎ ኣብዮም ኮይ ማለት እንድሕር ሃገር ምዃን እሺ ክል ኮይንስ መጀመርያ መንዲዩ ክቅበል ዘሎ ናብ ኤርትራ ገጽግዕ ዝበለ ታጽምዶ እውን ክቅበላ ነይሩ ጽምዶ ኣይተቀበለን ጽምዶ ዝተቀበለ ናተቀተለ ናተረሸን ናተዓፈነ ይዝውዕ ዘሎ ስለዚ ህዝቢ ተዝቅበሎም ነይሩቱ ሃገር ትግራይ ዝብል ዘምጽዎ ዘሎ ሕዚ ናይ ዕብዳን ናይ ተስፋ ምቁራጽ አጀንዳ እዩ ዴስፕሬት ትኾን ተለኻ በቃ ምንም ዋላ ተዝኸውንስ አጀንዳ እዚ መዚዘ የዝጠፍእ ዝብል ናይ ሱሳይዳል ዓይነት አቴምፕት እዩ ስለዚ ኣይተቀበሎም ህዝቢ ተዝቅበሎም ነይሩ ምስኦም ተሰለፈ ሆም በለ ተተጋዳላይ ተኮይኑ ወደ አገር ራሕሪሕዎም ናብ ኢትዮጵያ ይመጽሎ ተኮይኑ አዲስ አበባ ይመጽሎ ሃገርነት ተዝደል ነይሩ ምስኦም ተሰሊፉ ካድሙን ይምኖረ ካኦሙን ከወጻይ ይምኖረ ምስኦም ኮይኑ ክስለፍ ነይሩ ዝመጽ ዘሎ ናብ ሃገሩ ናብ ዓዲ ናብ ኤርትራ ናብ ሱዳን ናብ አስመራ ኮነን ዝኸዘሎ ናብ ሱዳን ኮነን ዝኸዘሎ ናብ ሱዳን ናዓፈነም ዝወስዶ ዘሎ ናብ ኤርትራ ናዓፈነም ዝወስዶ ዘሎ ሃገሩ ኢትዮጵያ ምዃኑ አሚኑ አውሽ ኢትዮጵያ ዘለዎ ረብሓ በሰላማዊ መንገዲ ከረጋግጽ ኣለኒ ይህን ክበሃል ኣለኒ ረብሓይ ጥቕመይ ክብረይ አውዚ ዘረጋግጽ ኢሉ ራሕሪሕዎም ይመጽሎ ኦኬ ጽቡቕ ሕዚ ሓፈሻዊ ኢትዮጵያ ሃገራዊ ምክክር ኮሚሽናት ጣይሻን ዝሓለፉ 4 ዓመታት ተፈላለዩ ስራሕቲና ስራሕት መጽያ ተጋሩ ዝተሳተፉሉ ኣብ ስካይላይት ከምኡውን ኣብ ትግራይ እውን ኣብ ዝተፈላለዩ ከባብታት ንሶም ናብቲ ስልጣን ታይሽሙት ግዚያዊ ምሕዳር ከይግለስዎ ዝተፈላለዩ ምክክራት ተገይሮም እዮም ፕሬዚዳንት ኣብ ዝነበረሉ ግዜ ታደሰ ወረደ ማለት እዩ ሶ ሕዚ ናይ መወዳእታ ፋይናል ዝበሃል ናይ ሃገራዊ ምክክር ታይሽሙ ይግበራሉ ሕዝናት ናይ መወዳእታ ዝበሃል ካብ ውሽጢ ዓዲ ኣብ ካብ ወፃእ ዝነብሩ ምሁራት ዓበይቲ ዓዲ መራሕቲ ሃይማኖት ተሳተፉሉ ሓፈሻዊ እዚ ከመይ ካትርኦ እንታይ ክሰርሑ ኣለዎም ከትብል ከም መውፅኢ ሓሳብ ክኾነና እስኪ ግርም ሃገራዊ ምክክር ኮሚሽን ዝጀመሮ ምንቅስቃስ ማለት ኣብ ኢትዮጵያ ዘፈላልዩና ዘይኮኑሲ ዘራኸቡና ዘስማዓምዑና ሓቢርና ክንቅጽል ዘኽእሉና ሓሳባትን እምነታትን ይወዝሑ እቶም ዘፈላልዩና አጀንዳታት ታዮም ኣምንታይ ኢና ንጨቃጨቅ ዘለና ኣምንታይ ኢና ንፈላለ ዘለና እቶም ዘፈላልዩና ዘለውኸ መሰረታዊ ዝኾነ ናይ ህልውናን ናይ ቀጻልነትን ናይ ሓድነትን ጉዳያት ዝኾኑ ድዮም ይኮኑ ዝብል ሰፊሕ ምይጣት ሰፊሕ ምንቅስቃሳት እናገበረ ጸኒሑ እዩ ኣብ ትግራይ ከይሳተፍ ትግራዋይ ትጉጅለና ሰርሐ ጸኒሑ እዩ ከይሳተፍ ምክንያቱ ኣይተሳተፈን ተዋሂሉ ንሓር አጀንዳ ሴት ንምግባር ማለት እዩ ግን ህዝቢ ትግራይ ብተፈላለየ መንገዲ ካብ መቐለና መፀ ይሳተፍ ነይሩ እዩ ኣብዚ ኣብ አዲስ ኣበባ ዝተገበረ ስካይላይት ኳስ ካብ መቐለ መፅኦም ካብ ሽረ ካብ ኣክሱም መፅኦም ተሳተፉ ሰባት ይፈልጥ ተመሊሶም መስከሩ ዝኣሰርዎም ኣለዉ ከይእሰሩ ኢሎም ዝተረፉ እውን ኣለዉ ከይዶም እውን ዘይፈለጥዎም ኣለዉ ስለዚ ትግራዋይ ከም ሓደ ኢትዮጵያዊ ከም ሓደ ኣብ ኢትዮጵያ ውሽጢ ዘሎ ኣካል ኣብ ኢትዮጵያ ዝግበር ዘሎ ምክክር እንታይ እዩ ዘፈላልዩና ዘሎ ኣብ ሕገ መንግስቲ ክኾን ይኽእል ኣብ ስርዓተ መንግስትነት ክኾን ይኽእል ኣብ ምሕዳራታት ክኾን ይኽእል ኣብ ጠቕላላ ኣብ ኢትዮጵያ ዘሎ ኩነታት ተሓደ ክልል ምስ ተሓደ ክልል ተሓደ ከባቢ ምስ ካልእ ከባቢ ዘነጋገሩና ዘሎ ዋላ ሃይማኖት እውን ካልኦት እውን አጀንዳታት እንታይ እዮም ዝብል ሰፊሕ ሚት ተገይሩ 8 አጀንዳታት ሜይንሊ ኣውዚኦም ንማያየጥ ኣውዚኦም ተተመኻኺርና ኣውዚኦም ተተነጋጊርና ዘላቂ ፍታሕ ዘላቂ ሰላም ዘላቂ ሓድነት ናይ ኢትዮጵያ خبري نا إثيوبيا لوعلاونت نا إثيوبيا حدنت أخبرنا جن هزبتات تخبابيرهم تدقاقيفهم تحبابيرهم زنور العدي تحدد على تحدد يخونس كله بمعرض الرؤية له ديمقراطية إكسرسايز زجبروا له سرعة من السنة بتي هزب زدولية بتي هزب زتقلوه ناي عرسة محدران عرسة مركوسان سرعة قد زغل له من قدي سفح قعدة توعيزي ما فكركمش حزي عمود أتوصل له أجندة عميتو I think شدشة مع التقارير والله بهجر درجة حزبي كمل لا إثيوبيا مصيو كفتقرأ ونزمو سبعة ركب له بقى خن أفت مفكر كن ساعة فينا يوم كل خباب مصيوم خمس جو زهور سبعة ركب له بتعمل زحات مالتي لازم تقرأي تمخكري دولي مالتي تقرأي تنقجري دولي مالتي تقرأي سلاماوي مفتوحي دولي ناي تقرأي روحة ناي تقرأي تقمي أول شيء تبي أخوينه أنت هم يزرق قص ناي تحدى روحة عبيد قا رجيس قا ناي تخلي روحة حفن من بال زجبر مقص عسكري اللي كله خسات فيت لفيت مالتي الحرب تنقاقرنا كم حاجة زجبهم كوسخ زجبهم قناص زجبهم تعلم أفتو مخكر قريو أوزحة زدقفو أوزحة زولو خوينو نحنا بسلام زنوره له أول شيء تبي قديتنا ونواصله مثلنا وزخبره تجارو ناي تبي روحان لو على ونتن كبرن نحلي
زجبنا تقمخ عندك مس كلهم زتات كعب سلام نبر أب زخون عد خيرنا أب محرق خلل أوروميا خلل أب بينشانغول أب دبوب أب كل عدي كيدنا تقراوي كم تقدم حزي ناخد نانجد ناسرح ناتواسبه ناولد نازمد زنورلو تخالي بهرسبون تخالي بهرون أب تقرانا مثلا زواسبلو زسرحلو زنقدلو مكسقاس كهلي عبي عدل زفتري إزي زي يقبلوا أنا من هنتايو أو سلاماوي بنجر أو سلاماوي زرر كسعر له زغول أجندة يقولون تقولي ليه يقولون حنت كنا ترح زلاتك بكون الزفارة نأمريكاويان نأمريكاويان بس خنا نجار كلش كنا زي ميت شح صوت تدرني إني كنا زي خمسيني إني تواجه مبرق أفريقيا خمس عية كرنا أفريقيا خمس عية كل سلام جيرس بس من قد زي أو إثيوبيا ربح خلي نأثيوبيا حدنا تتناخر خير تقراويك كوكينا زي خمس كسلام يزرب حلو أجندة قريب كسعر يخلين استسعر حيلي بكل نجار بحساب تسعيريو ببوليتيكا تسعيريو حزب نسي جوايو صنعت مخكر كوميشن زمسو أجندة يقبلون لمتى يقبلون أوزيك قريبو بحساب كرة يخلين نحن قلنا سلامين ندلي نحن قلنا نجرينا ندلي تقراوي توكيل حزون ككل عدد زمس أزلو يأتى عاتيو حسابات يقرب تقراوي بفولي زتأوقلو نحجة من قصة عنكس يخون ناي استهرح نجريله كل إثيوبيا وزتعاملوا له زعملوا له بسلام نوروا له عدل تتفطيروا إحنا سوت قبيلك تخابيرك تدقاقيف كامل باري زواج مالتي اوكي مو داتا عيل علنين تنلعلو تبل مو داتا ملختي وين ملختي تلو مالتي حزون أبصراو زدلهم تقادلتي قلتفكم وصو ناو سودان وسيدهم عددا مطرح غورهم يوم عالم أب سودان زقبر زلو ناي أمونغو البرهانين أمونغو محمد حمدان داقالو زقبر زلو حدا وقيو أوزي ستاتف أمريكاويان يكونوا قالت عدتات ناب رؤي لوطي ناب رؤي سقمتات كعتيو سو زي نوعلكم ناب عالم لقاوي تيروريست عالم لقاوي فتح الرعدي تسيمكم أب حدا خيتاتو السودان زلخمون تبتلوا ناب عدكم أتو حمرا كعتي يقولوا بمتما كعتي يقولوا بعصا قد زلون كعتي يقولوا أو خين كفكرك السودان خين كفكرك سوداني سعر زعيز البرهان سعر نابلك قبل عدها عالم لقاوي فتح الرعد خين كا زلعلم أو كنا تكنبر تزيكونوا مثل لو تقولي أو تقرأ زلخم عطواتون كنتفكم لقاقو خاو مغنات أيد لين كنا تيلينا تقول لك خطفوكم ينعخاتو مسلفو أمود أتا عدل تراقي باب تربيزة خوف الخدار هذا رقيبي تقول من سيم سجفة خداك النجا قريق اللي بايزوي السايز ده زلوا تاوانا تقول عقرق تبلون زلما كنا تولي عم زخونة بوتا حيزون قال لك يا نمس بقى نعتذر درته هاي الخدار هذا يدل زل إزي متفي حيلي مبيبل وهزبنا تودي وكم بيبل من سي تودي وكم بيبل حارة قبر عم نقل يخون وكال إخوات زلهم نايمنا أسينا من درات ودابتات توديكم عرفكم حارة قور نمثلكم بعلكم إخوم كحلو زغل زلكم زبل لني من لا يزبي تيبي قا نايز تجري مكرا بعجوا مرد يدلي بزح تردي وزناجر له بمحني زارو بإنجليزي زارو بأوروميا زناجر سوات سمع له حزي إزي زواتنا ناي تجري طفعات حزي ناي تجري مكرا نايز تجري نايز تيبي مكرا جي غوصر له تحدنا تنكاوي مثلا ناي مخكر كوميشن حدا عبيجي عدلون زفتر كل تيبي خكابر خكاعال تحدنا حاسولو صبق نجار ترى ماله تبي تمرت على الحتات سو زحاسوي أو تيك توك تري أو يوتيوب تري أو حزي أو تقرأ زقبر زلوا حفصة زقبر زلوا قفة زقبر زلوا نيكونات مدلوا دوي بالزبل عبي شوفاني يقول له زي عبي نجاري فتأماميتك تجاهين كازمت لو تسلزين لا فرت تي وجلنا نتهزبي فلا لي خبر بحق أي فلا يوم تقول وعلو وحدات والكسباتيو أفتنا سراويتون زلوا وحدات والكسباتيو أفتنا بوليتيكا خنف زلوا وحدات والكسباتيو زيهم بحق حطته بأجبابو فيدرال منجستي زلوا نيحج منجستي سلت عن تقييمه سرعة كتحزم كله إثيوبيا وقع على سلوا أو دق زلوا تجراوي أو دق زلوا إثيوبياون كله نسلام كعلس نهز تجراي مكرا نهز تجراي زمت زلوا ناي كوينات دباب تطو يأكل قبل ناب ناي علم لخ ناي دبلوماتيك محبرة سوق أريو كرد توم فيديوهات صحفات ناترجم كأرب ناب UN ناب منجست أمريكا وايت هاوس ناب ناي أوروبا حجرات أتيو كرد له كل إثيوبيا ونتقرأ يترح زميلك يكون تقول دازي مرات توم تقول جل زفترة زلوا من قصص تصمد زبها لك وتقلل قرن أفريقيا زنك كل أو إثيوبيا زلوا عملت بمليون أكيون إثيوبيا فحفح زبل أجندة حزنا سلزنا كل تقرأ يترح أجندة يكون نهز تقرأ أجندة يكون نهز إثيوبيا أجندة إذا قد دازي كلنا ترى باريونا سلام مسرح زبل عملي أبال بيت مخرج سمرت أيت تعم عرضهم وبستودينا ترخيب كحسب كسل زكافل كنا كمسكنا كيفوت غنيلي أما كتتال إهين مهينهم نيركم كبرات تختاتلتي مس أيت طعام عرضهم سفلالي وانا وجدات إن العلنا نمسحهم نتزرار بناس أنيحنا نسلم كتالكم زمسكن أنا جيتات شو علومي أببزل لكمو سلام نقول لكم يمنا أب كذا علي بخالوت مدبات كسام نراقب سلام